ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከምቲ እንተጠራጢረ ኣይፈልጥን። እንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ፣ ዝኸበረ ዋጋ ሰላም ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ኩርናዓት ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ደጊመ ሰላም ሰላም እብለኩም። ኣብ ኩሉ ኩርናዓት ዓለም ከኣ ሰላም ክትህልዉለይ ካብ በዓል ምሉእ ተስፋ እየ። ሕራይ እምበኣር ናይ ሎሚ ምሸት ኣርእስትና ከምዛ ሸር ገይረልኩም ዘለኹ እያ። ስለዚ ከም ናይ ኣርእስትና ማለት ወይ ካብ ኣርእስትና ከይወፃና ብዛዕባ እዚ ሎሚ ኣቕሪበልኩም ዘለኹም ርእይቶ ናይ ህዝቢ እውን ክቕበል ቃል ኣትየልኩም ስለ ዝነበርኩ፣ ስለዚ እንታይ ዝመስል እታ ኣርእስቲ ምናልባት እቶም ዘይረኣኹማ፣ ናይ ሎሚ መደብና እንታይ እያ ትብል? ስነ ጥበባውያንና መስትያት ሕብረተሰብና እዮም። ሕብረተሰብና ኸ ንስነ ጥበባውያንና ብኸመይ ኣገባብ ይገልጾም ወይ ከዓ ርእይቶታት ናቱ ብትሕትና ወይ ከዓ ብጽፉፍ ዝበለ ብትሕትና ይገልጾም እያ ትብል። ስለዚ ኣብዚ ኣተኪርኩም ምናልባት ኣብቲ ናይ ቅድም ኣነ ገሊጸዮ ስለ ዝነበርኩ ንዓኹም ዕድል ክህበኩም እየ ማለት እዩ። ስለዚ ስነ ጥበባውያንና መስትያት ሃገርና እዮም። ሕብረተሰብና፣ ስነ ጥበባውያንና መስትያት ሕብረተሰብና እዮም። ኣብ ልዕሊ ስነ ጥበባውያንና ዘለና ትዕዝብቲ ሃናጺ ርእይቶ እንታይ ይመስል? ናይ ሎሚ ምሸት መደብና ኣብ ከምዚ ኣተኪርኩም ኩሉ ግዜ ኣብታ ፌስቡክ ሃይ ክትብሉኒ ትኽእሉ ኢኹም። ዝኾነ ሰብ ከኣ ዕድል ክህቦ እየ። ሕጂ ምናልባት ኣብታ ጽንዓት፣ ሄኖክ ጽንዓት ወዲ ውጩ ትብል እያ ሃይ ክትብሉኒ ዘለኩም ማለት እዩ። ኣብኣ ብመሰንጀር ክትድውሉለይ ኣብዛ ሰዓት እዚኣ ላይን ተኸፊቱ ኣሎ ማለት እዩ። ስለዚ ተኸታተልቲ መደብና መደብ ደቂ ሓደ ልቢ፣ ምናልባት ኩሉ ግዜ ክንገልጾ ከለና፣ ክንዛረብ ከለና እቲ ሓቂ ሪያሊቲ ኣብ ክውንነት ዘለዎ ጭብጥታት ዘለዎ፣ ንሶም ከኣ ስነ ጥበባውያንና ከኣ ንሕና ከም ሓደ ጸርፊ ዘይኮነ ክእረሙሉ ዝግብኦም ኣገባባት፣ ዝጋገይዎ እንተለዎም ነቲ ዝጋገ ከኣ ብስነ ስርዓት ንሕብረተሰብና ክመስል ከም ዘለዎም፣ ካብ ሕብረተሰብና ወጻኢ ዝኾነ ነገር ከኣ ንዕኦም ሓለፋን መሰልን ከም ዘይብሎም፣ ሓለፋን መሰልን ንቦም ንሕና ኢና፣ እሶም ኣይኮኑን ሓለፋ ኣለና ዝብሉና። ስለዚ ኣብ ከምዚ ኣተኲርና ኢና ናይ ሎሚ ምሸት ክነምሲ እሞ፣ ሃናጺ ዝኾነ ርእይቶ ዘለኩም ሃይ ክትብሉኒ ትኽእሉ ኢኹም። ኣነ ኸኣ ባዕለይ ክድውለልኩም እኽእል እየ። ስለዚ ሰናይ ምክትታል ናይ ሎሚ ምሸት መደብና። ምናልባት ኣብታ ካልኣይቲ ክፋል ስነ ጥበባውያንና ትብል ኢና ክነምሲ ማለት እዩ። ስለዚ ምክትታልና ንሎሚ ምሸት ከምዚ እዩ ዝመስል ዘሎ እሞ ሰናይ ምክትታል ከኣ ይግበረልና። ኦኬ። ስለዚ እቲ ዕድል ሂበኩም ኣለኹ ማለት እዩ ንዓኹም። ሃይ ክትብሉኒ ኸኣ እጽበየኩም ማለት እዩ። ኦኬ። ኦኬ። ሕራይ ይከታተሉና ኣለኹም መስለኒ እንተዘይተጋግየ። ስለዚ ኣብቲ ንዓኹም ዕድል ክበኩም ኣለኒ። ምናልባት ኣነ ንስነ ጥበባውያንና በቲ ዝገለጽክዎ ሰላም ብምልእኹም እቶም ሕጂ ትኣትዉ ዘለኹም። ንስነ ጥበባውያንና ከምቲ ኣቐድም ኣቢለ ዝገለጽክዎ፣ ካብ ሕብረተሰብና ወጻኢ ዝኾነ እንድሕር ዘቕርብልዮም ክንነቕፎም ኣለና። ብሓፈሻ ግን እንታይ እዮም ዝመስሉ ስነ ጥበባውያንና? ገለገለ ካብ ስነ ምግባር ወጻኢ ወይ እውን ዘይሃገራውነት ተምሳል ተበላጽነት ተምሳል፣ ኣነ ኣነ ምባል ኣብ ገለ ሕብረተሰብና ጽልዋታት ሕድሩ ስለ ዘለዉ ኣብዚ ኣተኪረ ብኣምሆይ ኣብ ካልኣይ ክፋል ሂበኩም። ስለዚ ንዓኹም ዕድል ክበኩም እየ። ሃይ ክትብሉኒ ትኽእሉ ኢኹም። ሰላም ብርጌድ፣ ኩለኹም ሰላም ብሓፈሻ። እቶም ሕጂ ትኣትዉ ዘለኹም ማለት እዩ፣ ደጊመ ደጋጊመ ሰላም። ኣብታ ሄኖክ ጽንዓት ወዲ ውጩ ትብል ዘላ ሃይ ክትብሉኒ ትኽእሉ ኢኹም። ስለዚ ዕድል ንዓኹም ክበኩም ክእል እየ። ስለዚ ሃይ በሉኒ፣ ኣነ ንዓኹም ክጽበ እየ። ካልእ ምናልባት ስጋዕ ትኣትዉ ሓንቲ ሙዚቃ ክጋብዘኩም እኽእል እየ። እስኪ ምናልባሽ ኦኬ። ሓንቲ ጥዕምቲ ንሓደ ዓርክና ከጋብዘኩም እየ። እዚኣ ኸ ምዛ ሕጂ ትኸይድ ዘላ። ስነ ጥበባዊ ሃብቲኖ። ዘበን ተፈላለየ ከይመጸካ ከሎ፣ ጽምረኻ ዘክሮ፣ ሕሉፍ ተመክሮ። ዘበን ተፈላለ ዛንታ ከይመጸካ ከሎ፣ ጽምረኻ ዘክሮ፣ ሕሉፍ ተመክሮ። ጽምዶ ኮይንካ ጽምዶ ቀደም፣ እንታይ ደኣ ኮንካ ከም ሓድሽ ትግረም? እንተ ተባኣስና ንዕረቕ፣ ጽቡቕ ተስራሕና ኸኣ ንምረቕ። ነቲ ዘስገረና ተሪር ጸገም፣ ክልተ ኮንካስ ከም ሓደ ቅልጽም። እምበር ጽምዶ እኮ እዩ፣ ጽምዶ ቀደም፣ ጽምዶ ናይ ቀዳሞት ጽኑዕ ተሪር። እምበር ጽምዶ እኮ እዩ፣ ጽምዶ ቀደም፣ ጽምዶ ናይ ቀዳሞት ጽኑዕ ተሪር። ኣለካ ሓደራ፣ ኣለካ ለበዋ፣ ካባይ ኣይትጸበ፣ ሕተተሉ ውሽጥኻ። ኣለካ ሓደራ፣ ኣለካ ለበዋ፣ ካባይ ኣይትጸበ፣ ሕተተሉ ውሽጥኻ። ኣይክትጉሕን ከም ሓደ ዓሻ፣ ታሪኽካ ተወከስ፣ ድሕሪት ተመሊስካ። ዘበን ተፈላለየ ከይመጸካ ከሎ፣ ጽምዶኻ ዘክሮ፣ ሕሉፍ ተመክሮ። ዘበን ተፈላለ ዛንታ ከይመጸካ ከሎ፣ ጽምዶኻ ዘክሮ፣ ሕሉፍ ተመክሮ። እስኪ ተመሊስካ ንድሕሪት ዘክር፣ እንተበልካ ተዘክር። እምበር ከመይ ነርካ ዘበን ደርጊ ቀደም? ኣብ ዘዝወፈርካዮ ትኽተር፣ ነዛ ገዝኻ እኮ ተመሊስካ ዘይትሓድር። ከመይ ኢኻ ሞታ ደቅኻ ክተድርር? ኣብ ግንባርካ ተተኺሉ ሽጉጥ፣ ኣብ ርእሲ ሓብትኻ እውን ከቢድ ዓመፅ። ፈንጠርጠር ክበልካ ኸኣ ጫማ ትርገፅ። ሳላ ጽምዶ እዩ ተሰጊሩ ቀደም፣ ከረውረው ኢሉ ደርጊ ሰዲፉ ናብ ገደል። ሳላ ጽምዶ እዩ ተሰጊሩ ቀደም፣ ከረውረው ኢሉ ደርጊ ሰዲፉ ናብ ገደል። ሳላ ጽምዶ እዩ ተሰጊሩ ቀደም፣ ከረውረው ኢሉ ደርጊ ሰዲፉ ናብ ገደል። Thank you፣ ኣዚና ነመስግነካ ስነ ጥበባዊ ሃብቴጋ ሃብቲኖ ካብ ሚላኖ፣ ካብቶም ናይ ቀደም ኣዝዮም ኣርካናት ስነ ጥበባዊ ድሮ ዓወት ኮይኑ ትብል ደርፊ ዝደረፈ ወይ ዝዘየመ ሓርበኛ ተጋዳላይ እዩ። ስለዚ ሓደ ካብቶም ኣዚና ነፍቅሮም ስነ ጥበባውያንና፣ ምናልባት ሕጂ ኣብዚ ናይ ሎሚ ምሸት ኣርእስትና እውን ምናልባት ስነ ጥበባውያን እንተለኹም ክትኣትዉ ዕድል ክበኩም እኽእል እየ። ስለዚ እቶም ትኣትዉ ዘለኹም ምናልባት ሸር በልዎ፣ ደይበፅሖም እውን ከይህሉ ምናልባሽ። ስለዚ እዚ ዝመስል ናይ ሎሚ ምሸት ኣርእስትና። ኣብዛ ኣርእስትና ተኪርኩም ከዓ ሃይ ክትብሉኒ በዚ ኣጋጣሚ ዕድል ክህበኩም እየ። ዕድል እንተሂበኩም ከዓ ካብ ኣርእስትና ወፃኢ እንተዘይከድኩም ተመራፂ ኸውን። ስለዚ ሰናይ ምክትታል ንዓኹም፣ ሰናይ ምክትታል ንዓኹም ደጊመ ደጋጊመ እናበልኩ ከዓ ኤኮ ራይ ኖ ኦኬ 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 ራይ። ኦኬ። ስለዚ ሕጂ ኣብቲ ኣርእስትና ክመልሰኩም እየ፣ ናብቲ ኣርእስትና ንኺድ ማለት እዩ። እምበኣር ተኸታተልቲ መደብና ስጋብ ተሃይ ትብሉኒ፣ ኣነ ከዓ ኩሉ ግዜ እንታይ ክገብር ኣለኒ? ስርሐይ ክገብር ኣለኒ። ስርሐይ እንታይ እዩ? ኩሉ ግዜ ኣብቲ ኣነ ዘዳልኽዎ ኣርእስቲ ኣነ ከዓ ገለ ነገር ክብለኩም ኣለኒ። ሕጂ ጥራሕ ምፅባይ ኣይኮነን። ሓደ ነገር ኩሉ ግዜ ክነዳሉ ከለና ምናልባት ንዓና ዝኾነና ቁሩብ ከዓ ሒዝና ክንኣቱ ኣለና። ከም ናተይ ስነ ጥበባውያን ክብል ከለኹ ኩሉ ግዜ ከም መስትያት ሃገርና ኣብዚ ዘለናዮ 21 ክፍለ ዘመን ኩሉ ሰብ እዩ፣ ንሳቶም ጥራሕ ኣይኮኑን። ኩሉ ሰብ እንታይ ኮይኑ ኣሎ? ኣብ ስስዕቲ ዝተመርኮሰ፣ እቲ ሃገርን ሃገራውነትን ትርጉሙ ዘይምፍላጥ። ስለዚ ሕጂ ትርጉም እንድሕር ዘይትፈልጥ ኮንካ ከዓ ኩሉ ግዜ ምግጋይ ኣሎ። ምግጋይ እንታይ እዩ? ሕጂ ዝሓለፈ እንድሕር ዘይዝክር ኮይኑ ሰብ ንዘለኣለም እናፀደፈ እዩ ዝነብር። ብዘሎ ጥራሕ ሰብ ኣይነብርን እዩ። ምኽንያቱ ኩሉ ግዜ ብዝሓለፈ ኻ ትነብር። ዝሓለፈ ከንብረካ ዝኽእል እንታይ እዩ? ናይ ብሓቂ ፅቡቕ ታሪክ እንተሎ ንዑ እናዘከርካ ትነብር ኢኻ። ንዑ እናዓቀብካ ኻ ትነብር። እንተዘይብልካ ዝሓለፈ ወላ ሓንቲ የብልካን። ዝሓለፉ ስነ ጥበባውያንና እንታይ እዮም ዝመስሉ ነይሮም? እዞም ሕጂ ዘለዉ ስነ ጥበባውያን ከ እንታይ ይመስሉ ኣለዉ? ኣብዚ ኣተኪርኩም በቲ ፌስቡክ ሃይ ክትብሉኒ ከዓ በዛ ኣጋጣሚ እቶም ሕጂ ትኣትዉ ዘለኹም ክሕብረኩም ፈቱ። ሰላም ኩልኹም እቶም ትኣትዉ ዘለኹም፣ ስዒድ፣ ኩላኹም ብሓፂሩ። ሕጂ ምናልባት ኩሉ ግዜ እቲ ንሕና ምናልባት ከም ስነ ጥበባውያን ናትና ስለ ነፍቅሮም ስለ ነኽብሮም እናተጋገዩ እንድሕር ርኢናዮም ዓገብ ክንብሎም ከዓ ናይ ነፍሲ ወከፍ ኤርትራዊ መሰል እዩ። ስለዚ ሕጂ እንታይ እዩ ምናልባት ሕጂ ብናተይ ጌጋ ኮይኑ ዝረኣየኒ፣ ብናቶም ግን ቁኑዕ ኮይኑ ክረኣዮም ይኽእል እዩ። ሕጂ እንታይ እዩ እቲ ቅንዕና ንብል ዘለና? ብዛዕባ ሃገር ኢና ንዛረብ ዘለና ብሓፈሽኡ። እዛ ሃገር እዚኣ ናይ መን እያ? ናይ ነፍሲ ወከፍ ኤርትራዊ ዜጋ እያ። ናይቲ ዝሓለፈ ዝተሰውአን ናይቲ ሕጂ ዘሎን ማለት እዩ። ካብ ወለዶ ናብ ወለዶ እናተወራረሰ ከዓ ኩሉ ክኸይድ ኣለዎ፣ ይኸይድ ከዓ ኣሎ። ምናልባት ዝጎደለ እንተሎ ኣብዚ ናይ ስነ ጥበብ እዩ። እቶም ናይ ቀደም ስነ ጥበባውያንና ንመሃያ ንገንዘብ ኢሎም ኣይኮኑን። እዚ ኩሉ ክሳብ ሕጂ ሰሚዕናዮ ዘይምኖ ስነ ጥበብ ንሰምዕ ዘለና፣ እናኸድና መገዲ ድዩ፣ ኣብ ገዛና ድዩ፣ እንዳደቀስና ድዩ፣ እንዳተዘናጋዕና ድዩ፣ እዚ ኣማፃፃ ናቱ ኣለዎ። ናይ ረብሓ ዘይኮነ ከመይ ገይረ ኣነ ከም ስነ ጥበባዊ ንህዝበይ ንሃገረይን ከበርክት ይኽእል ዝብል ካብ ተበግሶ፣ ሰናይ ተበግሶ፣ ሰናይ ድልየትን ፍቕርን እዩ። እዚ ሕጂ ምናልባት ዘለናዮ፣ ምናልባት እታ ኣነ ኣተኪረ ብኣሞይ ዝሃብኩላ እንታይ እያ? ኣብቲ 24 ጉንበት ናትና ክኸውን ከሎ ዝኾነ ስነ ጥበባዊ ኤርትራዊ ካብ ነፍሲ ወከፍ ኤርትራዊ እጃሙ ከበርክት ይግባእ። እታ እጃሙ እንታይ እያ? እጃሙ እታ ስነ ጥበብ ናቱ ናብ ህዝቢ ጸሚቕካ ምቕራብ፣ በቲ ጥዑም ቃና፣ በቲ ጥዑም ግጥሚ ከዓ ናብ ህዝቢ ምቕራብ እያ። ሕጂ ናብዚኣ ክተቕርብ ከለኻ ክትክፈል ጽቡቕ እዩ። እታ መዓልቲ ግን ዘክራ። እታ መዓልቲ እዚኣ ናይ መን እያ? ናይ ነፍሲ ወከፍ ኤርትራዊ እያ። መዓልቲ ናጽነት እንታይ ምዃኑ እንድሕር ዘይትፈልጥ ኮንካ ሓደ ስነ ጥበባዊ፣ ሕጂ እንታይ እዩ ዝኸውን ዘሎ መስለኩም? መዓልቲ ናጽነት እንድሕር ዘይትፈልጥ ኮንካስ ጥበባዊ እውን ኣይኮንካን። ምኽንያቱ ኣነ ስነ ጥበባዊ እየ እንድሕር ክትብል ኮንካስ ጥበብ ኣይብልካን። ጥበብካ እንታይ እዩ? ኩሉ ግዜ ናይ ረብሓ ጥራይ ዝኸውን ዘሎ። ሕጂ ኣብ 24 ጉንበት ዋጋ ዕዳጋ ክገብሩ እንድሕር ዘይተሰማምዖም ከዓ ኣይንኸይድ ኢና ብሉ። ቴንኪዩ ኣሚቼ። ኩልኹም ብሓፂኦም ፍሬታ እቶም ትኣትዉ ዘለኹም ሕጂ ኩላኹም ብርጌድ። ሕጂ ኣነ ኣይጥዕመንን እዩ በዚ ሲ ከፃውት ኣይክእልን እየ። ኣበየናይ ዕለት ንመን ስለመን ከ እዩ? ንሕና 24 ጉንበት ንኽብሪ ሰማእታትና ነኽብሮ እዩ። እቲ ንዓና ኢሎም ዝሓለፍዎ፣ እቲ ንዓና ኢሎም ዝተበጀውዎ ክቡር መስዋእቲ ዝተሰውእዎ ምእንታና ክብሉ ኸኣ ዕሸል ዕድሚኦም ሓሊፎም ንዓና ኸኣ ብርሃን ናጽነት ገዲፎምልና። ነዛ ናጽነት ከኣ ወለዶ ንወለዶ እናተቐባበልና፣ እናተቐባበልና፣ እንዳተወራረስና ኸኣ ብዝኽሪ 24 ጉንበት ንዘለኣለም ንዝክራ፣ ነኽብራ፣ ነፍቅራ ኸኣ። ስለዚ ኣብዚኣ ምናልባት ዝተጸሊእዎ ዝሓመመ እንተዘይኮይኑ በዛ ዕለት እዚኣ ዘይሕጎስ የለን። ክትሕጎስ እንድሕር ኮንካ ግን ብረብሓ ዲኻ ትሕጎስ? ንኣነ ክሕጎስ ኢለ ኣርባዕተ ደቀይ ሓሙሽተ ደቀይ ሒዘ ዝኸይድ ዘሎ ኣሚቼ እንድሕር ክትሕጎስ ኢላ ወይ ክሕጎስ ኢሉ ኣርባዕተ ሓሙሽተ ደቁ ሒዙ ዝኸይድ እንድሕር ኣሎ፣ ሓደ ስነ ጥበባዊ ኣብኡ ክመጽእ ከሎ ስለምንታይ ኣነ ብገንዘብ ክደርፍ እየ ድብል? ስለምንታይ? እዛ መዓልቲ እዚኣሲ ነታ ንዓይን ንዓኻን ኢሎም ዝሓለፍዋ መዓልቲ ምዃና ረሲዕኻያ ዲኻ ስነ ጥበባዊ ኤርትራ? ረሲዕኹማ ዲኹም? ጠቕላላ ኣብዚ የለኹምን። ዝኾነ ስነ ጥበብ ኤርትራዊ እየ ዝብል ዘለኹ፣ ብፍላይ ኣብ ደገ ዘለኹም ናይ ረብሓ ናይ ስስዕቲ ጥራሕ ኮንኩም ተሪፍኩም። ኣብ ካልእ ተዓዲምኩም መርዓ ድዩ? ኣብ ካልእ ተዓዲምኩም ጥምቀት ድዩ? ኣብ ካልእ ተዓዲምኩም ካልእ ፕሮግራም ዘለዎ? ተደሊኹም ብሚልዮናት ኩንትራት ግበሩ፣ ተደሊኹም ብኣሽሓት ኩንትራት ግበሩ፣ ናትኩም መሰል እዩ። በቲ ጥበብኩም ኣብ 24 ጉንበትን 20 ሰነን ግን ዋጋ ዕዳጋ ክትገብሩ በየናይ ስነ መጎት እዩ? ኣነ እንድሕር ዝኸይድ ኣለ ክኽፈል እየ ዝኸይድ ዘለኹ፣ ክኸፍል እየ ዝኸይድ ዘለኹ። ሙዚቃ ወሊዕኻ ኣብ ገዛኻ ክትስዕስዕ ትኽእል ኢኻ። እዚኣ ግን ንግደት እያ። ንግደት ናይቶም ጀጋኑ ሰማእታትና። ብስሊኦም ዝረኸብናያ ብርሃን ናጽነትና እያ። ብስሊኦም ዝረኸብናያ ሓበን ናጽነትና እያ። ነዛ ናጽነት እዚኣ ነፍሲ ወከፍ ኤርትራዊ ብዘለዎ ገይሩ እዩ ደብዕላ። ናብቲ ኮሚኒቲ ክንከይድ ከለና እኮ ምስ ሰባት ክንራኸብ፣ ምስ ሰባት ክንሕጎስ፣ መዓልቲ ናጽነትና ከነስተማቕሮ ኢና ንኸይድ። ስነ ጥበባውያን ከኣ ክትመጹ ከለኹም ልክዕ ከማና ዘይትኾንሉ ምኽንያት እንታይ እዩ? ስለምንታይ ኢኹም ገንዘብ ትደልዩ? ካብ ርሑቕ ዓዲ መጺኹም፣ እወ፣ እቲ ህዝብና ለባም እዩ። ናይ ሆቴልኩም ይኸፍለልኩም፣ ናይ መስተኹም ይኸፍለልኩም፣ ለባም እዩ ህዝብና። ምኽንያቱ ኣጋይሽ ተቐባላይ እዩ፣ ተቐባሊ ጋሻ እዩ። ካብኡ ሓሊፉ ተሪፉ ግን ከም ሓደ መእተዊ መኻዕበቲ እቶትኩም ን24 ጉንበት ትጽበይዋ፣ ተንባህቑ። ኣነ ምናልባት ጠጠው ኢለ እየ ዝዛረብ። ከይርኣኹን ከይሰማዕኹን ግን ኣይዛረብን እየ። ብገንዘብ መጺኦም ውሒድኒ ኢሎም ይበኣሱ። ናይ ሆቴል ዘይከፈልኩምለይ፣ ኣነ ኣይከፍሎን እየ፣ ናይ ኣየር ዘይከፈልኩምለይ ኢልካ ባእሲ ኣሎ። ክትደርፍ ከለኻ ኸኣ ባንዴራ ሰማእታት ጌርካ ኢኻ ኸኣ ትደርፍ። ሕቡን ሃገራዊ ኮንካ ኢኻ ትደርፍ። ናይ ብሓቂ ዲኻ ብሓበን ግን መጺኻያ ዘለኻ ነዛ ዕለት እዚኣ? ወይስ ንረብሓ ኢኻ? ንነፍስኻ ሕተታ፣ ሕተትዮ። ናይ ረብሓ እምበር ናይ ድንጋጸን ናይ ፍቕርን ግን ስቲል ስጋዕ ሕጂ ኣነ ኣብ ዲያስፖራ ኣይረኣኹን። እቲ ዘዳልዎ ዘሎ ማሕበረሰብ ከሲሩን ከሲቡን ኣይግድሰኩምን እዩ። ስለምንታይ? ተኣኪቡ እቲ ገንዘብ ናበይ እዩ ዝኸይድ? ናብ ውሽጢ ሃገር ይኸይድ። እንተዘይኮይኑኸ ከመይ ገይሩ፣ እንታይ ገይሩ፣ እንታይ ይጥቀምሉ ኸዓ ንዕኦም ከኣ እሳቶም ባዕላቶም ፈልጥዎ። ምናልባት ንሕና እንድሕር ዘይንፈልጦም ኮይና ወይ ንጥርጥሮም እንድሕር ኮይና፣ እወ ንሕና ኸኣ ኦዲት ንገብረሎም። ኩልኹም እቶም ትኣትዉ ዘለኹም ሰላም ሕጂ። ካብኡ ሓለፈ ተረፈ ግን ን24 ጉንበት ብኣሽሓት እንድሕር ስኻ ብኮንትራትሲ ናይ ዓመታዊ ንግደትካ 24 ጉንበት ተንባሃቕ ከምዚኣ ኢልካ። ምስል ኣሎ ናይ ኣቦታትና። ተስካር ዝለመደ ቀሽሲ ሕሙም ርእዩ እምባሃቕ ዝበሃል ምስል ኣሎ። ምኽዕባትን ምዝማትን ዝለመደ ስነ ጥበባዊ ኤርትራ ን24 ጉንበት እናረኣየ እምባሃቕ። ስለምንታይ ኢኹም ከምኡ ትኾኑ? ስለምንታይ ኢኹም ስሱዓት ትኾኑ? እቲ ሓለፋ ተዋሂብኩም ዘሎ ፍቕሪ ናይ ሰብ ዘይኣኽለኩም፣ ፍቕሪ ናይቲ ሃገር ዘይኣኽለኩም። ኣብ ካልእኹም ኩልኹም ከም ማሕበራዊ ናትና፣ ገሊኹም ሚኒዋላ ክትሰርሑ ትኽእሉ ኢኹም፣ ገሊኹም ኣብ ኦፊስ ክትሰርሑ፣ ነፍሲ ወከፍ ናትና ነናትና ህይወት ኣለና። ኣብታ ናይ 24 ጉንበት 20 ሰነ ግን ኩላህና ሃብታምና ድኻና ስነ ጥበባውን ዘይስነ ጥበባውን ተኣኪብና ን20 ሰነ ንዝክረላ፣ ንሕጎሰላ፣ ንሕበነላ እምበር ኣይንነብዓላን ኢና ኸኣ። ዝኽርና ነሐድሰላ እዩ። መጽባዕታትና ንሐድሰላ ኸኣ እሳ። ን24 ጉንበት ከኣ ስለኹም ነዚ ብርሃን እዚ ርኢና፣ እንሆ ብሓንሳእ ሓቢርና ንውዕል ኣለና ኢልና ኸኣ ነበስሮም ብመንፈስ። ካብኡ ሓለፈ ተረፈ ግን ስነ ጥበባውያንና ተንበሃቑ ን24 ጉንበት ክትጽበዩ፣ ዓመታዊ እቶትኩም ክተኻዕብቱ። ኣነ እኮ ከምዚ ዓዲ ሒዘ ኣለኹ፣ ኣነ እኮ ከምዚ ዓዲ ሒዘ ኣለኹ፣ ኣነ እኮ ከምዚ ዓዲ ተዓዲመ ኣለኹ ኢልኩም ናትኩም ሊስት ትእትዉ። ብኣሽሓት ኩንትራት ጌርኩም ከ ኢኹም ትኸዱ። እቶም ትደግሙ ኩኑ ዋላ እቶም ዘይትደግሙ እየ ዝብል ዘለኹ ኣነ። ሕጂ ኣብዚ እንታይ እዩ ዘሎ? ሕጂ እታ ሃገርሲ ነቶም ካልኦት ጥራሕ ትምልከት፣ ንስነ ጥበባዊ ኣይትምልከቶን እያ። ሰላማዊ ሰልፊ ኣብ ንኸደሉ ከም ነፍሲ ወከፍ ኤርትራዊ ስምዒት ክስምዓኩም ምግባእ። ከም ነፍሲ ወከፍ ኤርትራዊ ሰብ ባንዴሩ ሒዙ ክኸይድ ከሎ ንስኹም ከ ጎረሮኹም ሒዝኩም ትኸዱ፣ ግጥምታትኩም ሒዝኩም ትኸዱ፣ ዜማታትኩም ሒዝኩም ትኸዱ። ናብኡ ንኽትከይድ ረብሓ እንተዘይብሉ ስነ ጥበባዊ ግን ኣነ ኤርትራዊ እየ ኢሉ ባንዴራ ኣልዒሉ ዝጎይ ውሑዳት እዮም። ውሑዳት እየ ዝብለኩም ዘለኹ። ስለምንታይ ከምኡ ኸውን ግን? ኣመጻጽኣ ሃገር ዲና ረሲዕናዮ ኮይና? እቶም ዓበይቲ፣ እቶም ወረስቲ ኸኣ ነዚ ኣመጻጽኣ ኣቦታትና ዲና ዘይወረስናዮ ኮይና? ሃገር ኣብ ምንታይ ኣላ? ህዝቢ ኤርትራ ኣብ ምንታይ ኣሎ? ህዝቢ ኤርትራ እኮ ክሳብ ሕጂ ካብ 1991 እስቲል ዳግማይ ኣብ መኸተ እኮ እዩ ዘሎ። 7 ዓመት ጥራሕ እኮ ኢና ብርሃን ናጽነት ርኢና ንሕና። ካብ 1991 ክሳብ 98፣ 97 መፋርቕ ማለት እዩ። ካብኡ ንነጀ ክሳብ ሕጂ ኣብ መኸተ ኣለና። እቲ ኣብ ድፋዕ ዘሎ ክዳኑ ኣይቀየረን። እታ ኣብ ድፋዕ ዘላ ክዳና ኣይቀየረትን። እቶም መራሕትና እውን ትርእይዎም ኣለኹም፣ ክዳኖም ኣይቀየሩን። ስሞም ኢኻ ትፈልጦም፣ ከምዚ መዓርግ ኣለዎ ኢልካ እምበር፣ ናይ መዓርግ ክብርታትን ቆቢዕን ክዳንን ተኸዲኑ ዝኸይድ ሓላፊ የለን። ወይ መራሒ ሃገር ኮይኑ ካራባታ ገይሩ ዝኸይድ የለን፣ ወይ ኮኾብ ኣነ ጀነራል እየ ገይሩ ዝኸይድ የለን። ከም ታራ ኤርትራውያን ይነብርዋ። ኣብ መኸተ ግዜ ስለ ዘለዉ እዮም እምበር፣ ጽቡቕ ጠፊእዎም ኣይኮነን፣ ጽቡቕ ከኣ ጸሊኦም ኣይኮነን እኮ። ስለምንታይ ኢና ነዚ ዝሓለፍናዮ ህይወት ዘይንዝክሮ? ስለምንታይ እዮም ነቶም ዝሓለፉ ሰማእታት ዘይንዝክሮም? ኣብ ሓንጎልና ቅጅል ዘይብሉና? ስለምንታይ ሃገር ክትበሃል ከላ ኩልኻ ብሓንቲ በትሪ ዘይትተስእ? ሃገር እኮ ናይ ሓባር እያ። ሃገር እኮ ናይ ሰማእታት እያ። ሰማእታት እኮ ንዓይን ንዓኹምን ክብሉ፣ ነዚ ዝመጽእ ዘሎ ወለዶ ክብሉ፣ ከምዚ ኣነ ንስኹም ክንነብሮ ዝኽእሉ እናነበሩ ከለዉ እኮ እዮም ገዲፎም ከይዶም። ገለ ካብ ኣሜሪካ ከይዳ ተሰወአት ኣላ፣ ገለ ካብ ኤውሮጳ ከይዳ ተሰወአት ኣላ፣ ገለ ወዲ ሃብታም ዝተሰወአት ኣላ፣ ገለ ካብ ዩኒቨርሲቲ ጠንጢናቶ ዝተሰወአት ኣላ፣ ገለ ከዓ ትፈትዎ ንሓኣን ጥሪታን ስድራኣን ገዲፋ ዝተሰወአት ኣላ። ነቲ ጸሊም ባርነት ቀንጢጦም ብርሃን ናጽነት ዝሃቡና፣ ንናጽነትና ብገንዘብ ለይትን ቀትርን ንሕና እንድሕር ክንግብት ንጎይ ኣለና፣ ከመይ ጌርና ኢና ስነ ጥበባውያን ንኸውን? ኣነ ስነ ጥበባውያን ክብለኩም ንዓይ የሰክፈኒ እዩ። ስነ ጥበባውያን ዋላ እንተበልኩኹም፣ ስነ ጥበባውያን ከ መሰል የብሎም እንድዮም? ከም ነፍሲ ወከፍ ኤርትራዊ ፍቕሪ የብሎም እንድዮም ኣብ ልቦም? ካብ ፍቕሪ ሃገር ፍቕሪ ገንዘብ ድዩ ነጊሱ? ካብ ፍቕሪ ህዝቢ ፍቕሪ ገንዘብ ድዩ ነጊሱ? ረብሓ ድዩ ነጊሱ? ረብሓ ካልእ ግዜ የለን። ሕጂ እቶም ኣብ ዓድና ዘለዉ መርኣይዎም ኣብ ረብሓ ድዮም ዘለዉ? ኣብ መኸተ እኮ እዮም ዘለዉ። ን27 ዓመት እኮ ካብ ድፋዕ ደይወፁ ከለዉ ስጋ ሕጂ ከም ጓቕመን ኣብ ዓመት ሓንቲ ወርሒ ሓንቲ ሰሙን ዝፅበዩ ከለዉ እዮም። ነታ ናዲኦም ኣቦኦም ደቆም ክርእዩ። ወዚኦም ከዛ ሃገር እዚኣ ደኣ እሞ ኣብዚ ባንዴራ ሒዝካ ትስዕስዓላ ዶላር ኣሽሓት እንዳተኸፈልካ ስለ ሃገር ኢልካ ናይ ሃገር ዜማ ትዝይመላ። ሃገር ደኣ እሞ እንታይ ክትገብረላ እምበሪ እስኻ ክትገብረልካ ዲኻ ትጽበ ዘለኻ? እዚ ህዝቢ እስኻ ክትገብረሉ ኢኻ ዘለካ። ነዚ ሓላል ህዝቢ፣ ነዚ ፈቃር ህዝቢ፣ ነዚ እንካ እምበር ሃባ ዘይፈልጥ ህዝቢ፣ ነዚ እንኩም እምበር ሃቡ ዘይፈልጥ ህዝቢ፣ ነዚ ኣጆኹም እምበር ኣጆና በሉና ዘይብል ህዝቢ። 8 መጋቢት ኣሎ፣ ናይ ኣዴታት እኮ እየን፣ ናይዘን ወርቂ ማህፀነን። ነዘን ወርቂ ማህፀነን ሲ ኣሽሓት ዶላራት ትብልወን። ኣይትሓስቡን ዲኹም ከታ? ንኤርትራዊት ማህፀን ኣደ ከምኡ ዲኻ ትዝክራ? ነዛ 10 ወሊዳ ነዛ ሃገር መባእ ዝሃበት፣ ነዛ ሓደ በኹር ወዳ መባእ ዝሃበት ኣይተኸብራን ነዴኻ? መዓልቲ ኣዴታትካ ኣይተኸብርን? እንተኽኢልካስ ወረ ካብ ካልእ ስነ ጥበብ ዘምጻኻዮ ናይ ውልቅኻ ከማን ሓገዝ ምሃብካየን። ኣብ ሃገር ተተሃንጸ ንሳተን ሃንጻ፣ ዝዓነወ ዝጽግና ንሳተን፣ ዝዓረቐ ዝኸድና ንሳተን፣ ዝጠመየ ዝዕንግላ ንሳተን፣ ኣብ ጽንኩር ኩነታት ሃገር ከኣ ወርቀን ቀንጢጠን ነዛ ሃገር እዚኣ ድባ ንሳተን እኮ እየን። ነዚኤን ደየኽበርካ ስነ ጥበባዊ ኤርትራዊ እየ ትብለኒ? ነዚኤን ዘይሓገዝካስ ኣነ ኤርትራዊ እየ ትብለኒ? ነዚኤን ዘይሓለኻ እስኻ ንኤርትራ ይሓልየላ ኢልካ ባንዴራ ጌርካ ኣብ ክሳድካ ትደርፍ? ካበይ የምጽኦ ገንዘብ ኢልካ ከይትሓስብ እንዲኻ። ገሊኤን ናይ ጥሮታ እየን፣ ጥሮታ ደርመስ ቆርመስ ኢለን እየን። ገሊኤን ክሳብ ሕጂ ውላድ ዘይብለን ነዛ ሃገር እዚኣ ሞባእ ወርሓዊ ገንዘበን ዝህባ እየን። ነዚኤን ኣይተኽብረንን፣ ነዚኤን ኣይትሓልየለንን፣ ኣይትሓልዩለንን፣ ኣይተኽብርወንን። መሪርወን ሕሉ ሕሉ ሓሊፉ ብዲጄ ገይረን የብዕሎ ኣለዋ። ገንዘብ የብለንን። ካበይ ዝመፀ ገንዘብ? ዝተቐመጠ ገንዘብ የለ። ዝገበተኦ ገንዘብ ከማን የለን ካብ ህዝቢ። እሳተን ንህዝቢ እየን ዝህባ፣ ኣካል ህዝቢ ስለ ዝኾና። ዝተቐመጠ ገንዘብ የብለንን። ዝዓነወት ሆስፒታል ጽግና፣ ዝዓነወ ቤት ትምህርቲ ጽግና፣ ዝሓመማ ኣዴታት ፍውሳ፣ ዝዓነወ መቓብር ሓርበኛታት ከይተረፈ እየን ዝጽግናን ዝሰርሓን ኣዴታትና። ነዘን ወርቂ ማህፀነን ወርቂ ኢደን ኣይተኽብርወንን ኢኹም፣ ኣይትሓልዩለንን ኢኹም። ከመይ ጌርኩም ደኣ እሞ ውላድ ናትና ኢልኩም ብዛዕባ ኤርትራ ትደርፉ? ወረ ሕሰቡ፣ ወረ ተመራመሩ፣ ወረ ድንግጹ። ቁሩብተይ ናይ ደቂ ሰባት ናይ ሃገራውነት ይሃልኹም። ሃገር ናይ ሓባር እኮ እያ። ስለምንታይ ናይ ሓባር ዘይትሓስቡ? ሓደ ሓደ ግዜ ኣነ ንደቂ ሰባት ደስክሮም ኣሎ። ብዙሕ ሰብ ስለ ዝፈለጦ ሰብሲ ፈላጥ ዝመስሎ ኣሎ። ዋላ ኣብዚ መራኸቢ ብዙሃን 10,000 ፈለወር ተልዮም ኣነ ፈላጥ ይመስለኒ። ፈላጥ ግን ኣይኮንኩን፣ ሰብ እዮም ዝፈልጡኒ ንዓይ። ስነ ጥበባውያን ናትና ኸኣ ሰብ እዩ ዝፈልጠኩም እምበር ፈላጣት ኣይኮንኩምን። ብዘይ ቀልዓለም እየ። ፈላጥ ሰብ ኣይጋገን እዩ። ፈላጥ ሰብ ርህሩህ እዩ። ፈላጥ ሰብ ኩሉ ግዜ ኣቐዲሙ እዩ ዝፈልጥ። ፈላጣት ግን ኣይኮንኩም ንስኹም። ሰብ እዮም ዝፈልጥኹም። እሱ ኸኣ እዩ ደስክረኩም ዘሎ መስለኒ። ምኽንያቱ ሰብ እንተፈሊጥካ ሆ ሆ ሆ እንተ ኢልካ በቃ መን ከማይ ትብል። ሕጂ ሃገር ኣይንታይካን እያን፣ በቃ 24 ጉንበት ኣይንታይካን እዩ፣ ሰላማዊ ሰልፊ ናይ ኤርትራ ኣይንታይካን እዩ፣ ኣይትመጽእን ኢኻ። ዝኾነ ስነ ጥበባዊ ቀቅድሜና ክጎይ ሪኢኹሞ ትፈልጡ? ውሑዳት የለውን ኣይኮንኩን ዝብል ዘለኹ፣ ዜሮ ኣይኮናን፣ 100 ዘይንኸውን ስለምንታይ እየ ዝብል ኣነ። ኣብ ሰላማዊ ሰልፊ ኣነ ጀኔቭ ካብ ትፍጠር ኣብዚ ዓዲ ሰላማዊ ሰልፊ ኣንጻር እገዳ ካብ ዝኸይድ ሓንቲ መዓልቲ ተሪፈ ኣይፈልጥን ኣነ። ስነ ጥበባውያን ግን ኣብኣ ግዲ ዘይክፈሉ ኮይኖም ውሑዳት ጥራይ እዮም ዝመጹ። ዋይ ስለምንታይ? ፐርከ እዛ ሃገር ናትና ናይ መን ድያ? ናይ ስነ ጥበባውያን ኣይትምልከቶም እንድያ። እንድሕር ዘይረብሑላስ ክኸዱ የብሎምን። ምናልባት ገሊኹም ተጋዲልና ደኺምና ክትብሉ ትኽእሉ ኢኹም። ይኣኽለና ክነዕርፍ ኢና። መን ተዕረፈ ከተዕርፍ? ኣዕሪፉ ኮፍ ኢሉ ጥሮታ ዝወፀ ብጻይካ ኣሎ ድዩ ኣብታ ሃገር? ዕርፍትን ጥሮታን ናይ ተጋደልቲ ህዝባዊ ግንባር እኮ መስዋእቲ እኮ እዩ። ኣይትፈልጦምን ዲኻ ሰማእት ብጾትካ? ብመስዋእቲ እኮ እዮም ጥሮታ ዝወፁ። ኣይትፈልጥዮምን ብጾትኪ? ብመስዋእቲ እዮም ጥሮታ ዝወፁ። ካብዚኦም ተወሊደ ብጻይ ናይዚኦም እየ ክትብል እንድሕር ኮንካ፣ ናይ ሃገር ደርፍታት ክትደርፍ እንተኾንካ ሃገራዊ ቅድም ኩን። ሃገራዊ ቅድም ኢኻ ትኸውን ናይ ሃገር ደርፊ ክትደርፍ እንተኾንካ። ሃገራዊ ኸኣ ብደርፊ ጥራይ ኣይኮነን፣ ብግብሪ። ብግብሪ ንኤርትራ ዕየላ። እቶም ንፉዓት ስነ ጥበባውያን ናይ ገለገለ ሃገራት ቻሪቲ ገብሩ። ደሪፎም ዝኣከብዎ ገንዘብ ስድራ ሰማእታት ይሕዙ፣ ስድራ ሰማእታት ይኣልዩ፣ ስንኩላን ይኣልዩ። ኣይኮነን ንሶም እቶም ኩዕሶ ዝጻወቱ እንታይ ይገብሩ ረኣይዎም። እዚ ሃገራውነት ዝበሃል፣ እዚ ሰብኣውነት ዝበሃል። ሰብኣውነትን ሃገራውነትን ኩሉ ግዜ ብግብሪ ኢኻ ክትዓየሉ ዘለካ፣ ብብህሎ ኣይኮነን። ብስም ጀጋኑን ብስምታ ውቅብቲ ሃገርን ክትደርፍ እንድሕር ኮንካ፣ ክትዝይም እንድሕር ኮንካ፣ ቅድም ንስኻ ብግብሪ ኣብኡ እቶ። ኣብ ግዜ መኸተ መኸተ እዩ። ኤርትራዊ ኸኣ ኣብ መኸተ እዩ ዘሎ። እስቲ ስጋዕ ሕጂ እንተ ዕድልና፣ እንተ ዕጫና፣ እንተ ኩሉ ግዜ ከምኡ ተፈሪድና ኣብ መኸተ ኢና ዘለና። ኣብ መኸተ ዘሎ ካብ ሰብካ ዝበልጽ ገንዘብካ ክተበዓብጥ፣ እዋ ኣቱም ሰብ ሕሰቡ። ኣነ ሓደ ሓደ ግዜ ንተቃወምቲ ክትፀርፉ ከለኹም እየ ዝሰምዕ። ተቃዋሚ ክፃረፍ ኢኻ ትሰምዖ። እወ ተፃራፋይ እዩ፣ ተቋያቋይ እዩ። ብቆይቁን ብፀርፍን እምበር ብግብሪ ወላ ሓንቲ የብሉን ካባኹም ዘፍሊ። ኣይገብሩላን እዮም፣ ኣይትገብሩላን ኢኹም ዘለኹም። ኣይናፍቕዋን እዮም፣ ኣይትናፍቕዋን ኣለኹም። ኣይተሓሊላን ኢኹም፣ ኣይሓሊላን ከ ኣለዉ እሳቶም። እዋ እንታይ ዳ ኣይትፍልልዩ ዘሎ መንጎ ስነ ጥበባውያን? እዞም ኩሎም ባህላዊ ህግደፍ ዝዕበዮም ዘፍረዮም ኣብዚ መፅኦም እኮ ፈላጣት መሲልዎም ኮይም ተጓሕጒሖም ተጓሕጒሖም ኣብዚ ዓዲ መፅኦም ኢዶም ሂቦም። እሞ ፍልጠቶም ዳ ኣበይ ኣሎ ሪኢኹሞ? ትዋሃ ደብል ፍልጠት ኤርትራ ሃኒፃ ዳሃበቶም ኩሒላ ኳሓሒላ ኣብ ልሳኖም ዘንበረትሎም ባህላዊ ህግደፍ ኣብዚ መፅኦም ዳ ዘይደግሙ። ካብቶም ኣዝዮም ድምክሓሎም ዝነበሩ ስነ ጥበባ በዓል ወዲ ትካቦ እንዲዮም። ኣበይ ኣሎ በዓል ወዲ ትካቦ? ከም ኣብ ማይ ኣንጭዋ ዝኣተወት ኮይኖም የለውን፣ ጠፊኦም ኣሰሮም። ንምንታይ? ብቕዓት የብሎምን። ብቕዓቶም ኣብ ኤርትራ ጥራይ። እቶም ብቑዓት ብፆቶም እዮም ገዲፎም መፂኦም። ንዕኦም ጠሊሞም ክሒዶም ካበይ ክረኽብዎ እቲ ድወሃብ? ዘይብልካ ስነ ጥበባውያን ዝሃቡኻ እኮ ንስኻ ብልሳንካ ስለ ዝመደርካዮም ከምዚ ናይ ሓሜን ናይ ዋጣ እኮ ወላ ሓንቲ እኮ ትርጉም ይብሉን እኮ። ክትምህዝ ኣለካ፣ ክትዝይም ኣለካ፣ ክትገጥም ኣለካ። ሕጂ ኩላኹም ስነ ጥበባውያን ስለ ዝተባሃልኩም ሰባት ደዳሃቡኹም ከሺኖም ንሓደ ግጠም ተኢልና ንክገጥም ይኽእል እየ። ናይ ግጥሚ ዝኸውን ጎረሮ ኣለኒ። ስለዚ ገጣማይ ግን ኣይኮንኩን ኣነ። ስነ ጥበባዊ ክትብሉ ንዓይ ከመይ ገይረ? ሰባት ዝሃቡኒ እየ ዝገጥም ዘለኹ። ናይ ድርሰት ከንብብ እኽእል እየ፣ ደራሲ ግን ኣይኮንኩን። ንዓኹም ኣጋጊኩም ዘለኹም ብፍላይ እቶም ትበዝሑ ዘይ ስነ ጥበባውያን ስነ ጥበባውያን ዝብል ስም ሒዝኩም። ወላ ኣብ ኤርትራ ተኸድካ ሓደ ስቕ ኢሉ ቆንጮ ቆንጮ ዝገበረ ዘይረብሕ ኣነ ስነ ጥበባዊ እየ ዝመስል ተዋሂብዎ ትሪኦ። ኣይገጥም ኣይዝይም እኮ እዩ። መሰል ተዋሂብዎ ካብ ድፋዕ ተሳሒቡ መፅእ። ኣብ ሕማቕ ነገር ተዋፊሩ ትፀንሖ ይፀንሓካ። ክሓሚ ነታ ሃገር ይፀንሓካ። ነቲ ተዋሂብዎ ዘሎ መሰል ኣይፈልጦን እዩ። ሃገር ክዝይመላ ስነ ጥበብ ከዓ ኩሉ ግዜ መስትያት ኮንካ ክተቕርበላ ዝተዋሃበካ ዕድል ኣብ ሕማቕ ነገር ተወፍሮ። ኣብ ኩሎም ስነ ጥበባውያን ኣብ ኤርትራ ዘሎ ሕማቕ ነገር ኣብኦም ጥራሕ ኢኻ ትረክብ። ቅድም ንባህልና ዝብልል ኣብኡ፣ ንሃይማኖትና ዝብልል ኣብኡ ፀንሓካ፣ ንታሪኽና ዝብልል ኣብኡ ፀንሓካ። ከመይ ጌርካ ኢኻ ስነ ጥበብ ትብሎ? እቶም ቀዳሞ ስነ ጥበብ ኣቦታትና መርኣይዎ። ለዋህ ኤርትራዊ ዘረባ ይስምዓኒ፣ ዓፍራ ከይትረግፅ መሲልካ እምኒ። እዚ እቲ ስነ ጥበብ ዝበሃል፣ እቶም ዘየምትን ገጠምትን። ንሕና ግን ኣብዚ ኢና ዘለና። ዓፍራ ረጊፅካ ስነ ጥበብ ተድበሉኻ ዓፍራ ረረጊፅካ ቁልቁል ኣፍካ ትድፋእ። ስለዚ ነታ ሃገር መስትያት ኣይኮንካ። እንታይ ዳ እቲ ህዝቢ መስትያት ናትካ ምዃኑ ኣይትፈልጥን ኢኻ። ትጋጋ ከም ዘለኻ ኣይትፈልጥን ኢኻ። ትጋጋ ከም ዘለኻ ግን እቲ ህዝቢ ፈልጠካ እዩ። ስሱዕ ምዃንካ ኣይትፈልጥን ኢኻ። ስሱዕ ምዃንካ ግን እቲ ህዝቢ ፈልጠካ ኣሎ። ኣብዚ ኸ ዘሎ እቲ ፀገም፣ ቀንዲ ፀገም ሽግር መፂኡ ዘሎ። እቲ ህዝቢ ልብዕ ቢ እንተዘይኮይኑ ብኣኹም ዘይሓመመ ሰብ የለን። ኣደ ትኹን ብኣኹም ሓሚማ፣ ሓዊ ኹን ብኣኹም ሓሚሙ፣ ዓብዪ ኹን ብኣኹም ሓሚሙ፣ ኣቦ ይኹን ብኣኹም ሓሚሙ። ናይ ብሓቂ እየ ድብለኩም ዘለኹ ኣነ። በዞም ስነ ጥበብ ናትና ዘይሓመመ ሰብ የለን። ብምንታይ እዩ ከዓ እንተኢልኩም፣ እቶም ገሊኹም ስነ ጥበባውያን ኣይኮንኩም። ዋላ ነቲ ደርፊ ዝገጠም ኣምፂኹም ናይ በዓል ወዲ ትኹል ትደርፉልና። ኣሽሓት ገንዘብ ከዓ ትሓትወን ነዴታትና ነቦታትና። ኣሽሓት ገንዘብ ትሓቱና። ኣብቲ ካልእ ሕተቱና። መርዓ እንተጌርና ሕተቱና፣ ጥምቀት እንተጌርና ሕተቱና፣ ፌስታ ናይ ካልእ ዝኾነ እንተጌርና ሕተቱና። ኣብ 24 ጉንበት ግን ክትሓቱና መሰል የብልኩምን። ግቡእኹምን ሓላፍነትኩምን እዩ። ኣብቲ ዘለኹም መዓዲ ንስኻትኩም ከማን ነቲ እንታይ ክንገብረልካ እንታ ህዝቢ ክትብልዎ ግባኣኩም። መሳርሒኹም ሒዝኩም ኣብ ቅድሚኡ ኮፍ ክትብሉ ግባኣኩም። ምኽንያቱ ክትሕጉስዎ ነቲ ህዝቢ፣ ዘየምቲ ኢኹም ክትዝይምሉ፣ ገጠምቲ ኢኹም ክትገጥምሉ ግባኣኩም። ኣብ ከምኡ ግን የለኹምን። 24 ጉንበት ኣላ ሊስት ኢኹም ትሕዙ። 3000 ክንብለና፣ 5000 ክንብሎም፣ 10,000 ክንብሎም። እቲ ኮሚኒቲ 10,000 ትሓቱ፣ 5000 ዘየቱስ 5000 ትሓትዎ፣ 3000 ዘየቱስ 3000 ትሓትዎ፣ 1000 ዘየቱስ 1000 ትሓትዎ። ኣነ እንተዘይከይደስ መን እዩ ክመፀኩም? እንታይ ክገብር ከይድ ኣለኹ ኣነ? ናፊቐኩም? ንስኹም ከትናፍቑኒ ንዓይ? ኣኽቢረኩም ንስኹም ከተኽብሩኒ ዶ ንዓይ? ኣነ ኣኽብረኩም እየ። ኣነ ናፍቐኩም እየ። ንስኹም ግን ኣይትናፍቑን ኣይተኽብሩን ኢኹም። ኣካል ህዝቢ እየ ድብለኩም ዘለኹ። እቲ ህዝቢ ይናፍቐኩምን የኽብረኩምን እዩ። እስኹም ግን ንህዝቢ ኣይተፍቅርዎን ኣይተኽብርዎን ኢኹም። ብገንዘብ ኢኹም ትመፁ ዘለኹም። ስለዚ ናይ ገንዘብ ደኣ ፍቕሪ ኣለኩም እምበር ናይ ሃገር ፍቕሪ የብልኩምን። ክትድውሉ ትኽእሉ ኢኹም ሰባት፣ ኣነ ዕድል ክበኩም እኽእል እየ። ምኽንያቱ ሃናፂ ዝኾነ ርእይቶ ክትህቡ ትኽእሉ ኢኹም። ሃይ በሉኒ፣ ኣነ ክድውለልኩም እኽእል እየ፣ ፀገም ዘለዎ ኣይኮነን። ምኽንያቱ ኩሉ ግዜ ኣብዚ ንሕና ንነብረሉ ዘለና ዘመን፣ እዚ መፂና ዘሎ፣ እዚ ከፊእና ዘሎ ናይ ስነ ጥበባውያን ጠቕላላ ካባና ተኣሊኹም በይንኹም ኢኹም ዘለኹም። እስኹም ኣብ ስዕስዕቲ ዓለም ኣለኹም፣ ንሕና ግን ኣብቲ ሃገራውነት ኣለና። ኣካል ህዝቢ እየ፣ ህዝቢ ኮይነ ከያ ትዛረበኩም ዘለኹ። ህዝቢ ብዓበይትኹም ብንኣሽኹም ስነ ጥበባውያንና ዘይበኸየን ዘይነበዐን የብልናን። ስለምንታይ ግን ከምኡ ትኾኑ? እቶም ኣብ ደገ ዘለኹም እወ ን24 ጉንበት ንስኹም ከፊልኩም እተው። እቲ ኣታዊ ናብ መን ኢልኩም ሕተቱ ግን ክትሓቱ እንተደሊኹም። ነቲ ኤምባሲ ነቲ ቆንስል ኣይኮነን እቲ ኣታዊ። እንድሕር እሱ ይሰርቆ ኢልኩም ትጥርጥሩ ኮንኩም ኦዲት ግበሩ ምስኡ። ንሃገር እንድሕር ኮይኑ ንሃገር ኣገልግልዋ፣ ንሃገር ኣፍቅርዋ፣ ነቲ ህዝቢ እውን ኣኽብርዎን ኣፍቅርዎን ኣሐጉስዎን። ገለገሌኹም ብፍላይ እኮ እቲ ሙዚቃ ካልእ፣ እቲ ክራር ካልእ፣ ወላ ሓንቲ ከይሰማዕካ እኮ ኢኻ ንገዛኻ ትኸይድ። ኣሽሓት ተኸፊልኩም ከዓ ትኸዱ። መሰል ናይ ኤርትራውነት ናይ ነፍሲ ወከፍ ኤርትራዊ ተሓታታይ እዩ። ብዓቕሙ ብገንዘብ ዝሕተት ኣሎ፣ ብክእለት ሞያ ዝሕተት ኣሎ፣ ብኣካል ኣብ ግንባር ከይዱ ዝስዋእ ኣሎ። ብገንዘብን ወርቅን ከኣ ኣዴታትና ይሕተታ ኣለዋ። ነዘን ከምዚ ዝገብራ ኣዴታት፣ ነዘን ከምዚ ዝገብሩ ኣቦታት ግን እስኻትኩም ኣካል ናይዚ ህዝቢ ስለ ዝኾንኩም ንህዝብና ተፍቅርዎ ዲኹም ተኽብርዎ? ጠፊእና ኣሎ ንሕና። ተፍቅርዎ ዲኹም ተኽብርዎ ነዚ ህዝቢ? እንድዒ እቲ ህዝቢ የፍቅረኩም የኽብረኩም እዩ። ንዓኹም ፍጹም ነገር ካባኹም ዝደልዮ ነገር እንታይ እዩ? ገጽኩም ርኢ፣ ድምጽኹም ክሰምዕ ደሊ። እስኹም ከዓ ካብቲ ህዝቢ እንታይ ትደልዩ? ገንዘብ፣ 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 ገንዘብ። ውልቃዊ ትካል ጥራይ ገንዘብ ይሕተት። ሃገራዊ ትካል ገንዘብ ኣይሕተትን እዩ። ንሃገር ብዘለናዮ እጃም ክነበርክታ ግባእ። ኣብ ሰላማዊ ሰልፊ ድዩ? እወ፣ ከም ነፍሲ ወከፍ ባንዴራኻ ኣልዒልካ ኣብቲ ኣሎ ዝበሃል ክትከደላ ይግባኣካ ስነ ጥበባዊ። ስጋዕ ሕጂ ግን ዳርጋ ውሑዳት ኢኹም ትኸዱ። ኣይምልከተኩምን እዩ። ስለምንታይ ዘይምልከተኩም እንድዒ? እቶም ዓበይቲ ደኺምና፣ ኖ፣ ድኻም የለን። ጥሮታ ዝበሃል ምውፃእ እውን የለን ኣብ ኤርትራ። ኣለኻ ስጋዕ ዘለኻ ዕየየላ ነዛ ሃገር። ኤርትራዊ እንተኾንካ፣ ተፍቅራ እንተኾንካ እዩ። ኣነ የፍቅራን እየ ተልካ፣ ከምቶም ውሕውሕ ድብል ዘለዉ፣ ብኦም ምስኦም ከዓ ኮፍ ክትብል ትኽእል ኢኻ። ያኽለኒ ቅደም ደረፍክዎ፣ ሎሚ ከይድ ጽባሕ ከይድ ክትብል ትኽእል ኢኻ፣ መሰልካ እዩ። ብዛዕባ ኤርትራ እናደረፍካ፣ ብዛዕባ ኤርትራ ክትደርፈለይ መጺኻ ግን ኣሽሓት ገንዘብ እንድሕር ንዓይ ትሓተኒ ኾንካ፣ ካብኦም እሞ ብምንታይ ኢኻ ትፍለ? ካብኦምስ ብምንታይ ኢኻ ትፍለ? ታንክ ዩ ረጋ ኩለኹም ብጾት። ስለዚ እቶም ናይ ስነ ጥበብ ናይዚ እዚ ድመስል ዘሎ ማለት እዩ። ኣብ ኤርትራ ዘለዉ ከዓ ከም ናተይ ትዕዝብቲ መንግስቲ ኤርትራ ንኩሎም ስነ ጥበባውያን ካብ በረኻታት ኣምፂኡ ኣብ ከተማታት ኮፍ ኣቢልዎም። ስነ ጥበብ ሓይሊ እዩ። ስነ ጥበብ ድርዒ እዩ። ስነ ጥበብ ኣዝዩ ሓያል ኣስተዋፅኦ ዘለዎ እዩ ኣብ ሓደ ሃገር፣ ኣብ ሓንቲ ሕብረተሰብ። ስነ ጥበባውያንና ዝሓለፉ እንታይ ገይሮም ኣብ ግንባር ኣብ ዝነበረ እንተሪኢኹም ዘይተኣደነ እዩ። ዘይተኣደነ ኣበርክቶ ስለ ዘለዎ ሃኒፅዎም መልሚልዎም ከዓ እቲ መንግስቲ። ናይ ሓባር ዕዮ ዓዮም ነዚ ህዝብን ነዚ ሃገርን ከዓ ደው ኢሎምሉ። ሕጂ ናፅነት ምስ መፀ ሰብ ክስስዕ ይኽእል እዩ። እቲ ስስዕትን ግን መጠኑ ክኸውን ኣለዎ። ዋላ ነቶም ዓበይቲ ኢኹም ዝብለኩም ኣነ። ነዘን ኣዴታትና ብፍላይ፣ ነዘን ጀጋኑ ኣዴታትና ብፍላይ ተንብዕወን ተብክይወን ብዲጄ ገይረ ንሕልፎ። ንኤርትራዊት ኣደ ዘየኽብር ኣነ ኤርትራዊ እየ ድብለኒስ በየናይ ስነ መጎት እዩ? ኣነ ስነ ጥበባዊ ኤርትራዊ እየ ካብ ትብል፣ ኣነ ስነ ጥበባዊ እየ ጥራይ ትብል፣ እቲ ኤርትራዊ ትገድፎ። ምኽንያቱ ኤርትራዊ ኩሉ ግዜ ለጋስን ፈቃርን ሃያብን ዳኣ እምበር፣ ንሓንቲ መዓልቲ ክልተ ደርፊ ደሪፍካላ ነደ ኤርትራዊትስ እንታይ እዩ ዝጎዳእካ ንዓኻ? እንታይ ይጎዳእኪ ንዓኺ? እታ መዓልቲ እውን ናትኪ እያ ጓል ተኾንኪ፣ እታ መዓልቲ እውን ናትካ እያ ወላ ወዲ እንተኾንካ፣ ናይ ኣዴኻ መዓልቲ። እቲ ገንዘብ ኣታዊ እሳተን ከማን እምኒ እምኒ እየን ዝረግፃ። ኣኪበን ድየን መቓብር ሓርበኛታት ድየን ዝሰርሓሉ፣ ዝኣረገ ቤት ትምህርቲ ድየን ዝሃንፃሉ፣ እዚአን እየን ዝገብራ ኣዴታትና። ነዚአን ዘይነኽብር፣ ነዚአን ዘይንሓሊ፣ ንሕና ኤርትራውያንና ስነ ጥበባውያንና ክትብሉ ኣነ እመኑኒ እየ ዝብለኩም ዘለኹ። እዚ መሰረቱ ኣይከውንን። ስለዚ ብናተይ ሃይ ስጋዕ ትብሉኒ፣ ኣነ ባዕለይ ሒዘ ኣለኹ። ሃይ ግን ክትብሉኒ ትኽእሉ ኢኹም፣ ኣብታ ናተይ ክትድውሉለይ ትኽእሉ ኢኹም፣ ኣነ ከዓ ክድውለልኩም እኽእል እየ ማለት እዩ። ስለዚ ብሓፈሻ እዚ ናይ ስነ ጥበባውያንና ከምዚ እዩ ዘሎ እቲ ወረ ማለት እዩ። ስለዚ ዋላ ስነ ጥበባውያን ክትድውሉለይ ትኽእሉ ኢኹም። ትጋገ ኣለኻ ሄኖክ፣ ንሕና ከምኡ ኣይኮናን፣ ንሕና ደኣ ከምዚ እንዲና ክትብሉ ንመሰል ኣለኩም። ብኣካል ከኣ ስለ ዝፈቱ ኣነ ኣብዚ ዕድል ክበኩም ክእል እየ፣ ትሰምዑኒ እንተለኹም ማለት እዩ። ሕጂ እቲ ንሕና ግን ብሓፈሽኡ እቲ ናይ ስነ ጥበብ ዝበሃል ዘሎ ኣብ ሃገርና ኮምፕሊትሊ እንታይ እዩ? ካብቲ ሕብረተሰብ ወፂኡ ካልእ ሕብረተሰብ ከቕውም እዩ ዝደሊ። ናይ ሕብረተሰብ ናይ ስስዕቲ፣ ናይ ግብትና። እዚ ኖ ኣብ 24 ጉንበት ናብ 20 ሰነን ስነ ጥበባውያንና ዝኾነ ናይ ሃገር ሰላማዊ ሰልፊ እንተሎ እውን ስነ ጥበባዊ ከም ውልቀ ኤርትራዊ ክትጎይ ዘለካ፣ ከም ውልቀ ኤርትራዊ እጃምካ ከተበርክት እዩ ዘለካ። ዋላ ገንዘብ ምውፃእ ስነ ጥበባውያን ዝምልከቶም ኣይመስሎምን እዩ ገሊኦም። ትኣምኑ ዶ? ገንዘብ ንሃገር ክተዋፅእ ናይ 20 ሰነ ገለ ንዋላ ንስነ ጥበባዊ ኣይምልከቶን እዩ። እመኑኒ እየ ዝብለኩም ዘለኹ። ናይ ሓቂ ኣነ ዝረኣኹ እየ ዝብለኩም። ኣይምልከቶን እዩ። ሰላም መብራህቲ ኢና ሓወይ። ኩልኹም እቶም ትኣትዉ ዘለኹም ሕጂ ኣይምልከቶን እዩ። ንምንታይ እንድዒ? እንታይ ኮይኑ እዩ ዝቆፅራ ዘሎ ንነብሱ እየ ዝፈልጥ። ስነ ጥበባዊ ኤርትራ ስረ እንተዝዓጥቕ እሞ ናይ ብሓቂ ስነ ጥበባዊ እንተዝኸውን፣ እወ፣ ዝኾነ ዘኽታም ከማን ኣብ ኤርትራ ምስ ተራእየ። ኣብ ነፍሲ ወከፍ ዝገብርዎ በዓላት እንዳኸዱ ነዞም ኣብኡ ዘለዉ ኦርፋን ምኸፈቱ እየ ዝብለኩም ዘለኹ። ኦርፋን ምኸፈቱ። ባዕሎም ዝምውሉ ስነ ጥበባውያን ግን የለውን። የለውን ጠቕላላ። የለኹምን ጠቕላላ። ርኡይ ነገር፣ ዝተጨበጠ ነገር እየ ዝነግረኩም ዘለኹ። ገሊኹም ብናትኩም ዋጋ ዕዳጋ ትገብሩ፣ ገሊኹም ከዓ ብዘይ ናትኩም ዋጋ ዕዳጋ ትገብሩ። ስለዚ ኣብዚ ነቲ ሕብረተሰብና እስኻትኩም ስነ ጥበባውያንና መስትያትና እንድሕር ኮንኩም፣ ንሕና ኢና መስትያትኩም ቀንዲ። እንታይ ትገብሩ፣ እንታይ ትሰርሑ፣ እንታይ ትሰርሓ፣ ባእሲ ተምፅኡ፣ ባእሲ ተምፅኣ፣ ትሰኽሩ፣ ትሰኽራ፣ ኣብቲ ዝመፅእ ዘሎ ፌስታ ሓንቲ ደርፊ ትደርፍ፣ ጎረሮኻ ተላሒቱ ትተርፍ። በቃ እዚኣ እታ ናትኩም ዘላ። ሓደ ክትመፁ ከለኹም ንህዝቢ ከተዘናግዑ እቲ ፕሮግራም ናትኩም፣ እስኻትኩም ቅድም ኣብ ምንታይ ኢኹም ትዋፈሩ? ኣብ መስተ ትጎዩ። ኣብ መስተ ኢኹም ትጎዩ። ዓይንኹም በርበረ መሲሉ ሓንቲ ከይደረፍኩም ሕውስውስ ኣቢልኩሞ ትኸዱ። እዚ እንታይ ከመይ እዩ ስነ ጥበብ ማለት እዩ? ንሓንቲ መዓልቲ ጠጠው ኢልካ ኣይትውዕልን ብኣካል። ነዚ ህዝቢ እዚ 10 ግዜ ተወሊድካ እንተትስዋእ ኣሎ ክብለካ ከሎ ኣብቲ ግንባር ዘሎስ፣ ነዚ ህዝቢ እዚ 10 ግዜ ደጋጊምካ ኣይትደርፈሉን፣ ደጋጊምካ ኣይትሕጉሶን፣ ኣይትዝይመሉን፣ ኣይትገጥመሉን። ሓላፍነትኩም ረሲዕኹም፣ ህዝብን መንግስትን ግን ሓላፍነት ናትኩም ዘይተኣደነ ክብሪ ሂቡኩም። ስነ ጥበባውያን ኤርትራውያን ተባሂልኩም ትጽውዑ፣ ንስነ ጥበብ ብስም እምበር ብኣካል ብግብሪ ግን ፍጹም ኣይሓዝኩማን። እዚ ዝብል ርድኢት እዩ ዘለኒ ብናተይ። ዝኾነ ኣብ ኮሜንት ናተይ ክትጽሕፉ ትኽእሉ ኢኹም። ኣብቲ ዝሓለፈ እውን ስለ ዳርጋ ዝደግሞ እየ ዘለኹ። ዕድል እየ ክህበኩም ኢለ፣ ምናልባት ግን ኣይትርእይዎን ኣለኹም መስለኒ። ዕድል ዝኾነ ሰብ እውን ሃይ ኣይበለንን ኣሎ ስጋዕ ሕጂ። ስለዚ እቲ ናይ ናትና ዘሎ ፕሮግራም፣ እቲ ናትና ዘሎ ኣካይዳ ናይ ኤርትራውያን፣ ብፍላይ ኣብ ዲያስፖራ ዘለና፣ ኣነ ኤርትራዊ እየ በል ኤርትራዊ። ንዓና ክሕሸና እንተዘይኮይኑ ንዝኾነ ሰብ ኣይሕሸን። ኣነ ኤርትራዊ እየ እንድሕር ኢለ ኣፍ ልበይ ዝነፍሕ ተኮይኑ ንዓይ ክሕሸኒ እያ። ክሕበን እንድሕር ኮይነ ትደልያ ንኸውን። ኣነ እኮ ኤርትራዊ እየ። ዝኾነ ጻዕዳ ይኹን ሓደ ጸሊም ይኹን ዋላ ዝኾነ ይምጻእኒ ዜጋ ኣነ ኤርትራዊ እየ። እንታይ ኣለና ኣበርክቶ ኣብ ኤርትራ ተዘልካ ንሕቡን እየ ኣነ ብኤርትራዊ መንነተይ። ብደምን ዓጽምን ዝመጸት ሃገር እያ ደላትኒ። ብሉጻን ሕሩያን ዝተኸፍልሉ ሃገራዊ መንነት እዩ ደለኒ። ደምን ዓጽምን ዝተኸፍሎ እየ ኣብ ጁባይ ሃገራዊ መንነት ኤርትራ ሒዘ ዝኸይድ። ኣነ ዘይተሓበንኩ መን ይሕበን? ኣነ ኤርትራዊ ዘይበልኩስ መን እዩ እሞ ክሕበን? ካልእ ናቱ ታሪኽ ህልዎ እዩ። ኣነ ግድሰኒ ብዛዕባ ታሪኽ ናተይ ምሳይ ዝወዳደር ታሪኽ ዘሎ ግን እስቲ ላይክ ወላ ኮፍ ኢለ ዕሊለ ይረኸብኩም። ንመስዋእቲ ዝቀዳደም ዜጋ ኣይረኣኹን፣ ኣይሰማዕኹን ከኣ። ብገንዘቡ ወታደር ክዕሰብ ሰሚዐ፣ መዳልያ ከምጽእ ወርቂ ዝተዓስበ ሰሚዐ። ንሞት ዝቀዳደም፣ ንናጽነት ህዝብን ሃገርን ሞባእ ዝኽፈል፣ ኮፍ ኢሉ ኸኣ ኣብ ጁባይ ሃገራዊ መንነት ዝሃበኒ፣ እቲ ቀለም፣ እቲ ካቨር ከኣ ናተይ ዓጽሚ ናይ ሰማእታት እዩ። ኣነ ዘይተሓበንኩን ዘይተፈሳሕኹንስ መን እዩ እሞ ክፍሳሕ ኣብዛ ዓለም? ስለዚ ብኤርትራውነተይ ክፍሳሕ እንድሕር ኮይነ ኸኣ ኣነ ኤርትራዊ እየ ክብል ኣለኒ፣ ናይ ኤርትራዊ ካራክተር ከኣ ሒዘ ክኸይድ ኣለኒ። ሓሳዊ ክኸውን የብለይን፣ ስሱዕ ክኸውን የብለይን፣ ሎቕማጽ ክኸውን የብለይን፣ መደናገሪ ክኸውን የብለይን፣ ዕቡይን ኩሩዕን ክኸውን እውን የብለይን። ኤርትራዊ ክኸውን ባህሪ የብሉን። ምቕሉል ክኸውን ኣለኒ። ሃያብ ክኸውን ኣለኒ፣ ለጋስ ክኸውን ኣለኒ፣ ንዝሓለፉ ሰማእታት ክዝክር ኣለኒ፣ ደቂ ሰማእታት ከዕቢ ኣለኒ። እንተ ሓመቁ ሓደ መሽላጥ ከምዚ ከማይ ሓንቲ ቆልዓ ከዕቢ ኣሎ። እቶም ዝነፍዓኹም ከዓ እዞም ስነ ጥበብ እንተዝኾን ከዓ 10 ሒዝኩም ኣለኹም፣ ግን ደየለኹም። 10 ኪሎ ወርቂ ኣብ ክሳድካ ጌርካ፣ 20 ኪሎ ወርቂ ኣብ ኢድካ ጌርካ፣ ስነ ጥበባዊ ኢልካ ሸነን ክትብል እንድሕር ኮንካ፣ እዚ ስነ ጥበባዊ እሞ ኤርትራዊ ስነ ጥበባዊ ኢኻ ትብል ዘለኻ እኮ። ኤርትራዊ ስነ ጥበባዊ ምሳኻ ዝነበሩ፣ ምሳኻ ዝነበራ ደቆም ገዲፎም ዝኸዱ ኣለዉ። ንዕኦም እለ፣ ንዕኦም እለይ፣ ሓብሕቢ፣ ሓብሕብ። እሱ ማዕረ ዝገብረና ምሳይ ምሳኹምን ምስ ህዝቢ ማለት እዩ፣ ማዕረ ዝገብረና። ስለዚ ኩሉ ስነ ጥበባዊ ማዕረ ከም ስእኒ ኣድገ ከም ነፍሲ ወከፍ ኤርትራዊ ንኤሪትራ ከዓ ከፍቅራን ከኽብራን መሰሉን ግቡኡን ሓላፍነትን። እንድሕር ዘየኽብራን ዘየፍቅራን እንተኾይኑ፣ እታ ኤርትራ ኤርትራ ኢሉ ምድራፍ እውን የቋርፃ። ዋናታ ግደፋ። ምእንቲ ሃሎ፣ መርሓባ ፍሬታ። ኣሜን፣ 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 ኣሜን። ከመይ ከ? እወ፣ መፅየ ኣለኹ። ሕጂ እንታይ ትብሊ ኣለኪ ብዛዕባ ኣብዚ ሃናፂ ዝኾነ ርእይቶ ኣብዚ ናይ ስነ ጥበባውያንና እንታይ ትብሊ ፍሬታ? እዋእ፣ ናይ ብሓቂ፣ ብሓቂ፣ ብሓቂ እምበር እዚ ደኣ እሞ እንታይ ድዩ መሲልካ? በል ኢልካ እኮ ኢኻ። ኣፍ ናትካሲ መሊካዊ መላስሕ እምበር ልዕሊ እቲ ንስኻ ትዛረቦ፣ ዓሊ ዘይብልና፣ ፍልጠት ዘይብልና ክንዛረብ መበላሸዊ እዩ። እቲ ዝገርመካ፣ ኢልካዮ እኮ ኢኻ። ማለትሲ፣ ኣብ ካልእ ወርያት ማዕለሽ፣ እንተ እዚ ናይ ሃገራዊ ቀንዲ ናጽነት ከምዚ ናይ በዓላት ግን፣ እዋእ፣ ንዑ ደይወፈዩ ደኣ እሞ፣ ንዑ ደይተደረፉ ደኣ እሞ፣ ኣብ ምንታይ ደኣ ክደርፉ እሞ? እቲ ናይ ኪዱ ካልእ ኣብ ድላዮም ይግበሩ። እዚ ግን ኣብ እዚ ሃገራዊ በዓላት ግን ናይ ግድን እምበር፣ ናይ ግድን እምበር። ብሕልፊ እቲ ሃገራዊ ዝምስ ናይ ግድን እምበር። እዚ ኩሉ በዓል መኸተ እዩ። ደው ክብልሉ እምበር ኣለዎ። ትብሎ ዘለኻስ ብጣዕሚ፣ ብጣዕሚ ኩሉ ኣነ ዋላ ሓንቲ ልዕሊ እቲ ንስኻ ትዛረቦ ዝተውፅኣ ክንድዚኣ ክትጓሓፍ የብሉን። እቲ ሓቂ ኢኻ ተውፅኦ ዘለኻ፣ እቲ ሓቂ ነዚ ድሕሪ ሞት በል እዩ። እዚ ዝበልካዮ ምሽ ኣለካ፣ ቤዛኹም እዚ ናይ ሓቂ ብሓቂ በቃ ኣነ ካልእ ክብለካ ኣይክእልን እየ፣ ኤኒወይ። ሕጂ እንታይ እዩ፣ ወዲ ደረፍትን ኢና ዘለና። ርእዮ እንዶ ሕጂ እቲ ቁም ነገር ድሕሪ ሃዲስ ዋላ እቲ ደራፋይ እኳ ዋላ ካልእ ዋላ ሕጂ ማስጌራታት ርኢኻያስ ጠፊእካና፣ ጠፊእካና እንዲኻ ብሓቂ ገዲፍካዮ እንዲኻ። ዋላ እቲ ሕጂ እቲ ሃገራዊ ዝብል ማስጌራታት ኩሉ እንዳጠፍአ እንዳበለ እንዳበለ እንዳዓጸዎ እንዳበለ ዓጸዎ እዩ ዝኸድ ዘሎ። ተረዲእካ? ካልኣይ ነገር ዋላ እቲ ኣሎ ትብሎ ከማን ናብ ካልእ ሰጊረ እምበር እቲ ትብሎ ዘለኻ ከማን እዚ ሕጂ ኣብ ኤክስፖ ዝግበር ዘሎ፣ መሳርሒ በብዓይነት እዞም ንኣሽቱ ወለዶ ዝሰርሕዎ ዘለዉ ገለ መለታት ንዕኡ የምፅኦ እዮም ዘለዉ። እንታይ ደኣ እቲ ሓደ ዝበላስ እሱ ደግማ፣ እቲ ሓደ ዝበላስ ንዓ ጥቅዓ፣ እቲ ሓደ ዝበላስ ክስቶ በለ፣ ክስቶ ደገመ፣ ክስቶ ደገመ፣ ክስቶ ተባሃለ። እዚ ናትካ ክሰምዕ ከለኻ ግን ስጋብ ክንደየናይ፣ ኣነ ካብ ቀደም ኣትሒዘ ዝፈልጠካ ስጋብ ክንደየናይ ብቕዓት፣ ስጋብ ክንደየናይ ሕጂ ትዛረቦ ዘለኻ እቲ ናይ ቁም ነገር መልእኽቲ ኢኻ ትህብ ዘለኻ። ሕጂ እንተ ናታቶም ከዓ ክመፅእ ኣለዎ በሃህላ እየ። ሄኖክ ማዕረ ማዕለሽ። ሕራይ፣ በዚ ኣጋጣሚ እንታይ ተመሓላልፍሎም? እንታይ ለወባ ትለዋወብዮም ነዞም ስነ ጥበባውያንና? እወ፣ ክለዋወብ እንተኾይኑስ ናይ፣ እወ፣ እቲ ከማኹም መንእሰይ እኳ ኩሎም ነገር ኣነ ክብሎም ዝደሊስ፣ እቲ ከማኹም መንእሰይሲ ህይወት እኮ እዩ ዝኸፍል ዘሎ። እቲ ሓደ ካብ ሰለስተ፣ ኣርባዕተ ኣብ ሓደ ገዛ ስጋዕ እዚ ሕጂ ዝኸፍል ዘሎ ህይወት እኳ ዝወፊ ዘሎ። ደቁ ጥንዩ መንደቕ ገጹ ከይዐረየ፣ ደቁ ከየጽገበ ቁርን ጸሓይ ዝውቃዕ ዘሎስ፣ ነታ ብድምጾም ገይሮም ዝደርፍዋሲ ደው ክብሉ ከም ዘለዎም፣ እዚ ከዓ ንበዓል መኸተ ስለ ዝኾነስ ደው ክብሉ ከም ዘለዎም፣ ኣዴታት ከዓ እዚ ዝግበአን፣ እዚ ጥራይ ኣይኮነን ዝግበአን፣ ኣዴታት ብሕልፊ ኣዴታት እዚ ኣይኮነን ጻመን፣ ዕድሚአን ሙሉእ ከምቲ ዝዘርዘርካዮ ዕድሚአን ሙሉእ ዘገልገላ እየን እሞ፣ ሕጂ ኣብ ጎኒ ዓዶም ኮይኖም ንዐን ከሐጉሱ ክተባብዕወን፣ ክደርፉ ኣነ በቃ ብጣዕሚ ብሎም። ሕራይ ፍሬታ፣ ኣነ እውን ኣዝየ ደመስግነኪ ብስመይ ብስም ተኸታተልቲ መደብና መደብ ደቂ ሓደ ልቢ። ኣዝየ። ጥዕናን ይሃብካ፣ ቀጽለሉ፣ ቀጽለሉ፣ በርትዕ፣ ኣይትጥፍኣና፣ ጠፊእካ፣ ስኻ ምስ ጠፋእካ ከም ደቂ ዛግራ፣ ስኻ ገዛ ገዛ፣ ኣብ ዝረኣናዮ ንፈልጥ ኢና። ደቂ ዛግራ ምርባዕ ኢና። ሓራይ ፍሬታ፣ ሓራይ። ኣጆና ኩላና ደቂ ኤረይ ኣይንሕመቕ፣ ኣጆኹም፣ ኣጆኹም፣ ንበርክት። ብርሃን እዩ ቅድሜና፣ ኣጆኻትኩም ምንፋዕ። Thank you። የቐንየለይ፣ ኣዝየ የመስግነኪ። ሓፋሽ ዘለኣለማዊ ዝኽሪ ንስውኣት። ኣሜን። Thank you። ሓራይ ክትብሉ ትኽእሉ ኢኹም። ሕጂ ምናልባት እንታይ ድዩ ኩሉ ግዜ ከም ደቂ ሰባት ዝኾነ ነገር ምናልባት ጠፊእኻና እንድያ ክትብል ጸኒሓ። ሕጂ ኣነ እወ ሓቂ እዩ ጠፊኤ፣ ኣብቲ ዝዕየየሉ ግዜ ዓየስ ይኣኽለኒ ስለ ዝበልኩ እየ እምበር ዝዝረብ ጠፊእኒ ዝበሃል ጠፊእኒ ኣይኮንኩን። ወላ 1000 ግዜ እኳ ተጻብኦ እንተሃለወ ነቲ ተጻብኦ ግን የሕይለካ የብልሓካ እምበር ክሳድካ ደድንነካ የለን። ተጻብኦ ዝጸልእ ሰብ ተሎ ሕማቕ ጥራይ እዩ። ተጻብኦ ክህሉ ኣለዎ መታን ክትበልሕ። ሕጂ ተጻብኦ ካብ ደገ ዝመጸካ ቀሊል እዩ። ካብ ውሽጥኻ ዝመጸካ ተጻብኦ እዩ እቲ ዝሓየለ። እዚ ኸኣ ልክዕ ከም ላማ ከብልሓካ ኣለዎ። ካብ ተመኩሮይ ንዓይ ዓቕመይ ፍልጠት ከዋህልል ዝገበረኒ ንዓይ ተጻብኦ እዩ። ስለዚ ተጻብኦ ኣይኮነን ግን ንዓይ ንድሕሪት ዝመልሰኒ፣ እንታይ ደኣ ይኣኽለኒ እዩ ስለ ዝብል እዩ። ሕጂ ምናልባት እቶም ኣክቲቪስትታት ኣለኹም ናትና ኤርትራውያን ትበሃሉ፣ ብፍላይ ሕጂ ዝመጻኹም፣ ገሊኹም ኣብ ደንበ ተቃውሞ ዝነበርኩም፣ ገለ መለ ዕንክሊል ዝነበርኩም፣ ቦታ ምስ ሰኣንኩም ዝመጻኹምና ኣለኹም፣ ገሊኹም ብልብኹም ዝተመለስኩም ኣለኹም፣ ብዙሓት ኣለኹም። ኣብ ክልተ እዮም ዝመቕለኩም፣ ዋላ ንዓኹም ኣነ ከም ተመክሮ እውን ስለ ዝፈልጠኩም ሕጂ ኣብ ክልተ እዮም እቶም ተመሊሶም ዘለዉ። እቶም ገሊኦም ቦታ ስኢኖም እዮም ተመሊሶም፣ ምእታው ከልእዎም እሞ ይምለሱ። እቶም ገሊኦም ከኣ ተረዲእዎም ማለት እዩ። ስለዚ እቶም ተረዳእኩም ጽቡቕ እዩ። ንሕና ዜጋታትና ክትምለሱ ኢና ንደሊ። እቶም ዘይተረዳእኩም ምእንቲ ረብሓ ክትብሉ ኣብ ዘይትፈልጥዎ ሓደ ሓደ ግዜ ትዛረቡ፣ ገለገለ ቆራሪጾም ዝሰደዱለይ ኣሎ። ብፍላይ ብዛዕባ እዚ ጽምዶ ምስ ኣሜሪካ ዘሎ ክልተ ቻነል ክዛረባ ዝሰማዕኽወን ኣፍልጦን ብቕዓትን ዘይብሎም ከም ፈላጣትን ብቑዓትን ኮይኖም ግን ክዛረቡ ሰሚዐ። እዚ ጽምዶ እዚ መን ይዓዮ ኣሎ? መን ኣበጊስዎ? መነ መን እዮም ከ ዝዓይዎ ዘለዉ? ዝምልከቶም ኣካል ጥራይ እዮም ሒዞሞ ዘለዉ። ኣብ ደይ ንፈልጦ መልሓስና ወይ ኣስማት ኣውፂና ጠልቀፍቀፍ ምባል ከምዚ እዩ፣ ከምዚ ስለ ዘለና፣ ባሕሪ ስለ ዘለና፣ ከይፈተዉ ክመፁና እዮም ገለመለ፣ ከምዚ ዓይነት ዘረባ ሰሚዐ። ብቕዓት ዘይብልኩም ነቶም ብቑዓት ዝሰርሕዎ ቅድም ኣፍልጦ ክህልወኩም ኣለዎ። ተቓዳዲምኩን ግን ከምዚ እንታይ እዮም ዝብሉ ኣቦታትና ግን ኣሎ ሓደ ሓደ ግዜ ኣነ ባዕለይ ትምስላ ዘራቢ ደጋሚ ዘረባን ደጋሚ ዓውድን ስእተቱ ውሑድ እዩ። ምእንቲ ዩቱብ ክትብሉ ዘረባ ትደግሙ ኣለኹም ኣብዚ ኣክቲቪስት። ሕጂ ሓደ ኣክቲቪስት ዝበሃል ናቱ ክራይተርያ ከማልእ ኣለዎ፣ ብቕዓት ክህልዎ ኣለዎ፣ ተሓቲቱ ክምልስ ኣለዎ፣ ክሓትት እውን ብቕዓት ዘለዎ ክህሉ ኣለዎ፣ ነቲ ዘዳለዎ ከዓ ባዕሉ ክምድር ኣለዎ። ስለዚ ሕጂ ክስቶ ከምዚ ኢላ ሰምዕዋ ኣለኹም ኢልካ ብእንግሊሽ ቋንቋ ብኣምሓርኛ ቋንቋ ትትርጉም። ንሓደ ብትግርኛ ዝዛረብ ከዓ ከምዚ ብፀይቲ ፍሮይኒ ክትብሎ ዝፀንሐት ንሓደ ብትግርኛ ዝዛረብ ትሰምዖ ዘለኹም ኢልካ ተምፃል። እንታይ ክሰምዓ ኣሎ ኣነ? ቅድሜኻ ሰሚዐዮ ኣብ ሶሻል ሜድያ ኣለኹም። ነቲ ህዝብስ እንታይ ተምፃሉ? ሕጂ እዚ እንታይ እዩ ሕብረተሰብና ክትርድእዎ ዘለኩም? ናይ ረብሓ እዮም እምበሪ ብቕዓት ሃገርን ፍቕሪ ሃገርን ኣለዎም ኣብዚ ኣክቲቪስት ኣለውና ገለመለ ኣነ የለን። የለን ብቕዓት ዘሎ ኣክቲቪስት። ሕጂ እንታይ ኢና ግን ኩሉ ግዜ ንሕና ሕራይ ምናልባት ሓደ ሓደ ግዜ ዝተጨነቐ ሰብ ሳብኡ ከማስ ይኽእል እዩ። መማሰይ ኢኻ ትብሎ፣ እሶም ከዓ ላይክ ሳብስክራይብ ግበር፣ ከምዚ ግበር፣ ጆይን ግበር፣ ገለመታት ያላ ከምዚ ግበር፣ ዋላ ካብ 2 ቅርሺ ሓግዙና ክብሉ ይኽእሉ እዮም። ሕጂ እቲ መብዛሕትኡ ዘሎ እንታይ እዩ? ናብቲ ረብሓ ናይ ስነ ጥበባውያን ስለ ዝመፃና እንከላይ እቲ ረብሓ ኣብ ከምዚ ናይ ዩቱበራት ከ ኣለና። ነቶም ስነ ጥበባውያን ጥራሕ ዘይኮና ዋላ እቲ ነቶም ዩቱበራት ከዓ ሓንቲ መዓልቲ ከዓ ብወግዒ ከምፃልኩም እዩ። ሕጂ ነቶም ትሰርሑ ዘለኹም ክዕንቅፍ ኢለ ኣይኮንኩን። እቲ ሰራሕ ኣገባብ ግን ክህልዎ ኣለዎ። ገንዘብ ክትኣርዩ ኢልኩም ንህዝቢ ኣይትህውትትዎ። ገንዘብ ርሂፅካ እዩ ትመፅእ። እዚ ሳናቲም ክትኣርዩ ኣእምሮኹም ብምሉኡ፣ ርእስኹም ብምሉኡ፣ ኩሉ ሓንጎልኩም ብምሉኡ ኣብኡ ትገብርዎ። ሕጂ መብዛሕትኹም ካብ ተቃዋሚ ዝመፃኹም ሕጂ ኣለኹም ተቃወምቲ ዝነበርኩም ነዛ ሃገር ተፀልሙ ነዛ ሃገር ትድውኑ ዝነበርኩም ኣክቲቪስት ሕጂ እቲ ስራሕ ናይቲ ሓደ ምስ ዝሓለኩም ናብቲ ዝሓሸ ኤርትራዊ መኽብል ኣለኒ ትብል። ናይ ብሓቂ ግን ተመሊሶም ድዮም? ኣይተመልሱን መብዛሕትኦም። ዋላ ብልሳኖም ኢኻ ትፈልጦም። ንሳቶም እንታይ እዮም ዝደልዩ ጥራሕ ፈላጣት ዝመስሎም። ቆቢዕ ኣለኒ ሰለስተ ገለ ብለካ ሓደ። ብዛዕባ ታሪክ ኤርትራስ ኣይፈልጥን ነይረ ብለካ ሓደ። ሓሙሽተ ቆቢዕ ኣለኒ ብለካ ሓደ ወይ ሓንቲ ትብለካ። ብዛዕባ ታሪክ ኤርትራስ ኣይፈልጥን እየ ነይረ እንድሕር ብለካስ እንታይ እዩ ኢኻ ትብሎ ነዚ? ናይ ብሓቂ ድዩ ዘይፈልጥ ኮይኑ? ሕጂ ኣሎ ከምዚታት ንብሎ፣ ደሓን ሓደ መዓልቲ ብዛዕባኡ ክንዛረቦ ኢና። ስለዚ እቲ ስስዕቲ ንሱ ከማን ንገዛ ርእሱ። እቲ ዩቱብ ሕጂ ብዩቱብ ኣነ ስስዕ ኣይኮንኩን። ስሱዕ ኣይኮንኩን፣ ሓቂ ድሓይሽን። ንምንታይ ዘይስስዕ? እንድሕር ኣብ ረብሓ ኣቲኻ ክተገልግል ኣይትኽእልን ኢኻ። ብክልተ ነገር ዘገልግል ሰብ የለን። ወይ ሃገራዊ ዝኸውን ወይ ከዓ ሓደ ምዕቡል ሸቃጣይ ነጋዳይ ናይ ልመና ኸውን። ኣቲ ወዲ ሰብ ክሰምዓ ሸር ኤንድ ሳብስክራይብ ግበር ኣታ ወዲ። ሸር በሎ ኣታ ወዲ። ሰብ ነዛ ቻነል ንምዕባይ። እዛ ቻነል እዚኣ ንኤርትራ እንታይ እያ ትጠቕሞ? እዛ ቻነል እዚኣ ዝኣከበቶ ገንዘብ ሰማእታት፣ ስድራ ሰማእታት ተኣሉ ዶ? እዛ ገንዘብ እዚኣ ዝኣከበቶ ደቂ ሰማእታት ተኣሉ ዶ? እዛ ዝኣከበቶ ገንዘብ ሲ ናይ ኤርትራ ሲ እንታይ እያ ተበርክት? ድራር ዋርሳይ 10,000፣ 20,000 ዶላር ሂባ ትፈልጥ ዶ? ሕተቶም ነዚኦም፣ መልሲ የብሎምን። እንተዘይመሊሶም ካብ ባዕልና ክንምልሰልኩም እዩ። ኣብ ሃገር ዘየለ ሰብ ብዛዕባ ሃገር ኣይግድሶን እዩ። ኣብ ሃገርን ሃገራውነትን ዘሎ ግን ኩሉ ኣደ ካብዚ ወርቃ ቀንጢጣ ትህቦ። ኣቦ ኣብዚ ዘሎ ወርቃ ኣውፂኡ ትህብ። እታ ዘይብላ ከዓ ጣይታ ሰሪሓ ሕምባሻ ኣምፂኣ ሸቂጣ ንምክልኻል ትሰድድ። እዚ እያ እታ ኤርትራዊት ኣደ። እዞም ኣብዚ ዘለዉ ዩቱበራት ከየዳናግሩኹም፣ ምናልባት ኤርትራውያን ተመሲሎም፣ ኳሓልቲ መሲሎም መንቆርቲ ከም ዘለዉ ከዓ ክትግምግሙ ኣለኩም። ሓደ ብቕዓት ዘየለ ከመይ ጌርካ ገንዘብ እከብ ተባሂሉ ሰብ ተተዛረቦ ኣምፂኻ ትደጋግሞ ማለት እዩ። ሕጂ ኣብ ከምዚ ከዓ ኩሉ ግዜ ከይትዳናገሩ ኣብዚ ቁሩብ እቲ ምድንጋር ክህሉ ክእል እንዲ፣ ግን ኣብዚ ከዓ መስተውዓልቲ ክንከውን ይግባአና ማለት እዩ። ሕራይ ምናልባት ካብታ ርእስቲ ከይንወፅእ ግን ናብታ ርእስቲ ክመልሰኩም እየ። ኣብዚ ናይ ስነ ጥበብ ዘለኩም እንተለኩም ሕጂ ከምዚ ናይ ብፀይቲ ፍሮይኒ ዕድል ክበኩም ይኽእል እየ። ኣብ ነፍሲ ወከፍ ህዝቢ ከም ዘሎ ግን ፈልጥ እየ። ስለዚ እንድሕር ምናልባት ዕድል ዘይረኸብኩም ግን ዝኾነ ሰብ ኣብቲ ኮሜንት ክገድፎ ይኽእል እዩ። ብግዚኡ ተዘይመለስኩሉ ግዜ ምስ ረኸብኩ ግን ክምልሰልኩም ይኽእል እየ። ብሓፈሻ ግን ንሕና ኤርትራውያን እንታይ እዩ ዘለና ሕጂ ኣብቲ ናይ መዛዘሚ ገፀ ክኸይድ እየ። መን እዩ ኤርትራዊ? ኣነን ንስኹምን። ከመይ ጌርና ኢና ኤርትራውያን ኮይንና? ኤርትራዊ ዝብል ሃገራዊ መንነት ካበይ እዩ መፂኡ? ኤርትራዊ ሃገራዊ መንነት መን እዩ ዓዲልና? ንነፍሲ ወከፍ ኤርትራዊ ዝሕተት ሕቶ እዩ። መልሱ ግን ንጹር እዩ፣ ሓደ እዩ። ኤርትራዊ ሃገራዊ መንነት ብሉፃን ሕሩያን ዝተኸፍልሉ ደምን ዓፅምን ሰማእታት እዩ። እዚ ደምን ዓፅምን ሰማእታት ዝተኸፍሎ ሃገራዊ መንነት ካብ ኣፍ ሓራግፅ ኣውፂኡ ኣብ ነፍሲ ወከፍ ጅባይን ጅባኹም ክእቱ ዝገበረ ሓያል ዘይቅለስ መሪሕነት እዩ። ከይንጋገ ብሉፃን ሕሩያን ስለ ዝኸፈልና ጥራይ ግን ኣይኮነን ሃገራዊ መንነት መፂኡ። ነዚ ሃገራዊ መንነት ከምፅእ ዝኽእል በሊሕ መራሒ፣ ራእ ዘሎ መራሒ እዩ ዝህበካ። ኣቦታትና እንታይ ገይሮም? 150,000 ምስ ጥልያን ዓስኪሮም፣ ኣብ የመን ተሪፎም፣ ኣብ ጅቡቲ ተሪፎም፣ ኣብ ሊብያ ተሪፎም፣ ኣብ ሶማል ተሪፎም፣ ኣብ ኢትዮጵያ ተሪፎም። ጅግንነት ዋጋ የብሉ። ንጹር ዕላማን ራእን ክህሉ ኣለዎ። ንጹር ዕላማን ራእን ዘለዎ መንግስቲ መሪሕነት ህዝባዊ ግንባር ንዲሞክራስን ፍትሕን ናይ ነፍሲ ወከፍ ሃገራዊ መንነት ዝሰርሐ መንግስቲ ኩን ዝገበረ ናይ ሰማእታት ዓፅምን ደምን መሪሕነት ህዝባዊ ግንባር እዩ። ምናልባት ንመሪሕነት ህዝባዊ ግንባር ክትሓሚ ክትፀርፍ ትኽእል ኢኻ። መሪሕነት ህዝባዊ ግንባር ክሰርሕ ትኽእል ግን ዓቕምን ሰብ ዘለዎ ሰብ የለን። ዘይከኣል ዝኽእሉ እዮም፣ ዘይፅወር ዝፀሩ እዮም። ንነፍሲ ወከፍ ኤርትራዊ ኣነ ንስኹምን በዛ ሰዓት እዚኣ በዛ ሃገራዊ መንነት ክንዛረብ ዝገበሩ መሪሕነት እዮም። ብሉፃን ሕሩያን ስለ ዝኸፈልና ኣይኮናን ጸጋ ዘለና ንሕና። ጸጋ መሪሕነት ናትና እዩ። እዞም ዘለዉ መራሕትና ጸጋ ናቶም እዩ ኣብዚ ደረጃ ዘብፅሕና እምበር ኩለን ሃገራት ሰማእታት ዘይከፈላ የለዋን። ብሉፃን ሕሩያን ዘይከፈላ የለዋን። መሊአን ዝኸፈላ ኣለዋ። ስጋብ ሕጂ ናጽነተን ዘይረኸባ ግን ኣብ ምቅታል ኣብ ምትሕርራድ ኣለዋ። ኪዱ ናብ ፍልስጤም ኪዱ። ፍልስጤም ከም ሃገር ኣይትፍለጥን እያ። ተቐባልነት የብላን ስጋብ ሕጂ። ስለምንታይ ተቐባልነት የብላን? ስለምንታይ ከም ሃገር ኣይትፍለጥን ስጋብ ሕጂ? ደምን ዓፅምን ከፊሎም መሪሕነት ግን የለን። መሪሕነት እንተዘየለኻ የለን። ህዝባዊ ግንባር እኮ ሓድሽ ካርታ ዝሰርሐ እኮ እዩ። ሽዱሽተ ዞባ ክሰርሕ ከሎ ነቲ ብባዕዲ ተፈላለዩ ዝነበረ ህዝቢ ኣብ ሓደ መስመር ደምፀ እኮ እዩ። ስጋ ኤርትራ ኢሉ ከም ዝምሕል ዝገበረ፣ ስጋ ሰማእታት ኢሉ ከም ዝምሕል ዝገበረ መንግስቲ እኮ እዩ። ኣነ ዘይብል ንሕና ዝብል እኮ እዩ። ገይረ ዘይብል ጌርና ዝብል እኮ እዩ። ተሰዊኤ ዘይብል ተሰዊእና ዝብል እኮ እዩ። ንስኻ ጽናሕ ኣነ ክስዋእ ዝብል እዚ መሪሕነት እኮ እዩ። እቲ ጅግንነት እኮ ኣይኮነን፣ እቲ መሪሕነት እዩ። 10 ትእዛዝ ኣብ ውድብ ህዝባዊ ግንባር ተኻይዱ እዩ። ኣይትስረቕ፣ ኣይትሓሶ፣ ኣይትመንዝር፣ እዚ ኣብ መጽሓፍ ቅዱስ ዘሎ መሊሱ ተወሲኽዎ። ንብጻይካ ከም ነብስኻ ኣፍቅሮ ዝነበረስ ንብጻይካ ልዕሊ ነብስኻ ኣፍቅሮ፣ ንስኻ ተሰዋእ ኣነ ጽናሕ ብለካ። መሪሕነት ህዝባዊ ግንባር እዩ። ኣነ ክጸንሕ ዘይኮነ ንስኻ ጽናሕ ኣነ ክስዋእ ይብለካ። ኣብ መጽሓፍ ቅዱስ ኣይትረኽቦን ኢኻ እዚ። ንሱ ጠምዩ ኢዶም ኣብ መኣዲ ወስ ኣቢሎም ከይበልዑ ዘልዕሉ ኣለዉ። ቆልዑት እዮም እዚኦም ይብልዑ፣ ንሕናስ ዋላ ንኽእሎ ኢና ዝብሉ ኣለዉ። እዚኦም እዮም እቶም መራሕቲ ህዝባዊ ግንባር። እዞም ሕጂ እዚኦም ከምዚኦም፣ መንግስቲ ኤርትራ ከምዚ እዩ፣ እዚ ከምዚ እዩ፣ እዚ ከምዚ እዩ። ኣእምሮኻ ቅድም ፈትሾ፣ እታ ከምኡ ትብል፣ ከምኡ ትብሊ። ኣብ ኤርትራ ልቸ የለን፣ ጽርግያ የለን፣ ከምዚ ዘይተፈሓረ ዶ ከምዚ። እስኻ ስለ ዝጎደልካ፣ ኣነ ስለ ዝጎደልኩ ህንጻ የለን ኣብ ኤርትራ። ንዓነይ ኣነ ንስኻ ንኺድ፣ እቲ ዝደለኻዮ ፓላሶ ንህነጾ። እቲ ዝደለኻዮ ጽርግያ ንህነጾ። እስኻ የለኻን፣ መን ክሃንጸልካ ጽርግያ? እስኻ የለኻን፣ ልቺ ካበይ ክመጸልካ ደሊኻ ንስኻ? ዋላ እንተመጸ ባጀት ተተሰልዐ ዝሰርሑ የደሊ። ስርሓዮ፣ ኣበይ ኣለኻ? መንግስቲ ክምህረካ ኢልካ ከይድካ ካብ ደቡብ ኣፍሪቃ ሃዲምካ። መንግስቲ ክምህረካ ኢልካ ካብ ህንዲ ሃዲምካ ዝኸድካ። ትበዝሑ እቶም ከምኡ ሕማቕ ትዛረቡ። ብገንዘብ ሰማእታት ተማሂርኩም እቶም ዝኸፋእኹም ምሁራት ናይ ኤርትራ ተባሂልኩም ካብ ዩኒቨርሲቲ ኣስመራ ዝፈረኹም ኢኹም። መንግስቲ ናይ ኢድን ናይ እግርን ዘምሃረኩም ኣብዚ መጺኹም ነቲ መንግስቲ ኻ ትጸርፍዎ። ኣብዚ መጺኹም ነቲ መንግስቲ ትሓምዮ። መን ኢኹም ንስኹም? መንግስቲ ይሓተኩም እምበር ዘይትሓቱ ንስኹም። ህዝቢ ሓተኩም እምበር ገንዘብ ህዝቢ ኢኹም በሊዕኹም መጺኹም። ዕዳ መንግስቲ ስቲል ኣይከፈልኩም እስከ ሕጂ። ኣብዚ ዓዲ መጺኹም ምስ ተምሃርኩም ግን ዕዳ መንግስቲ ትኸፍሉ ኣለኹም። 20,000 እንድሕር ከፊልኩም ነተን 20,000 ኣብ ደመዝኩም ገይሮም ወስድወን ኣለዉ። ዝበዝሕ ሰብ ድጋገ ዘይፈልጥ ክኸውን ይኽእል እዩ። ንስኻ ነብስኻ እንተዘይፈሊጥካ ወዲ መን ኢኻ እውን ኣይትፈልጥን ኢኻ። ኣነ ወዲ መን እየ ክትብል ኣለካ። ወዲ እቲ ዘይጸዓት ጅግና ኢኻ። ወዲ እቲ ዘይሕለል ጅግና ኢኻ። ወዲ እታ ወርቂ ዝኾነ ማህጸና ኤርትራዊት ኣደ ኢኻ። ንደቃ ብሉጻን ሕሩያን ብዓሰርቲኦም ኣበጃ እልል ኢላ ትብል ኣብቲ ሰማእታት ክንገርሉ እልልታ ትድርጉሕ ኣደ ኢኻ። ነዚ እንድሕር ትፈልጥ ኮንካ ካልእ ሃገር ክትሰርሕ ካልእ መሪሕነት ክተምጽእ ነዚ ዘሎ መሪሕነት ንዕኡ ተኸናኸኖ፣ ኣፍቅሮ፣ ኣኽብሮ፣ ሓገዝ ደልዩ ሓግዞ። ካልእ ክትሰርሕ ኣብ ቀርኒ ኣፍሪቃ ኣብ ኤርትራ ኣይትሕሰቦ። እዚ ክትሓስቦ ዋላ እንተፈተንካ ወዲ መን ኢኻን መን ኢኻን ስለ ዘይፈለጥካ ኢኻ። ደርፊ ኣይኮንካን ትደግም። ዲክታተር እንታይ ምዃኑ ኣይትፈልጦን ኢኻን። ዲክታተርነት እንታይ እዩ እንታይ እንታይ የማልእ ኣይትፈልጥን ኢኻን። ጨቋኒ እንታይ ምዃኑ ኣይትፈልጥን ኢኻን። ስለ ዘይትፈልጦ ሰብ ዝበሉኻ ክትደግም ከምዞም ዝብለኩም ዘለኹ ደጋሚ ዘረባን ደጋሚ ዓውድን ስእቶት የብሉ። ዘሎን ዘየለን ደጊምካ ኢኻ ክትዛረብ ትኽእል እምበር ብዛዕባ መሰል መንግስቲ ኤርትራ እንታይ እዩ ዝገብር ንህዝቢ ኤርትራ ሃገራዊ መንነት ኤርትራ ጥራይ ኣይኮነን ሂብካ ደቂሱ። ሓድሽ ካርታ ሰሪሕልካ ከይትበኣስ ብዓሌት በውራጃ ከይትበኣስ ኢሉ ገይርልካ ኣብዚ ምፂኻ ትበኣስ ኣለኻ። መሪሕነት ህዝባዊ ግንባር ግን ክትበኣስ ክትከውንስ ካብዛ ልሳንካ ኣይተውፃን ኢኻ። ብዘይ ብኡስ እንታይ ትኸውን ኣለኻ? ኣብዚ ብደንጎላ ትተሃራረም ኣለኻ። ንስኻ ዲኻ ኤርትራዊ? ብደይ ብኡ ጽርግያ በዲኻ ትሃርም ኣለኻ። ንስኻ ዲኻ ኤርትራዊ? ካብ ማህፀና ወፂኻሲ ከም ክርቢት ሕቖ ዲኻ ትሃርም? ከመይ ጌርካ ኢኻ ኤርትራዊ ትኸውን? ከመይ ጌርካ ንኤርትራ ለውጢ ከተምፅኣላ ንስኻ? እቶም ኳሓልቲ መሲልኩም መንቆርቲ ከዓ መንግስትና ከምዚ ክገብር ነይርዎ፣ መንግስትና ከምዚ ክገብረልና ነይርዎ፣ ኢንቨስት ክገብር ኣለዎ ገለ ኣብ ድሕሸካ ንመን ንዓኻ ክጥዕመካ? ናይ እንዳ መን ኢንቨስት ኢኻ ደሊኻ? ገዛ ምስራሕ ክፍቅድ ኣለዎ። ናይ እንዳ መን ገዛ? መዓስ? ሕጂ እቲ ስስዕቲ ንብሎ ዘለና ዋላ ኣብቶም ስነ ጥበባውያን ዘይኮንና ዋላ እቶም ተበለፅቲ ኣብ ደገ ዘለና እቲ ስስዕቲ ዘሎ። ብዛዕባ ስስዕቲ ኣልዒለ ክዛረብ ከለኹ ኣብዚ ደገ ዘሎ ሕብረተሰብ ስሱዕ ክኸውን ኣሎ፣ ተበላፂ ከዓ ክኸውን ኣሎ። ከምኡ ገይረ እንዲዮም ኣፅኒሖምና እቶም ኣብዚ ዝነበሩ ኣይኮኑን። ወርቀን እንዳሃባ፣ ገንዘበን እንዳሃባ፣ ወርሓዊ ደሞዘን እንዳኸፈላ ንሃገር እየን ኣምፂእና ኣዴታትና ኣቦታትና ኣፅኒሖምልና። እቶም ኣብዚ ዘለኻ ኸ ስኻ እንቶ ካብታ ገለ ካብቲ ገለ ዳኣራርኻዮ ገንዘብ ኣብ ኣስመራ ከይድካ ሓሙሽተ ሽዱሽተ ፓላሶ ሰሪሕካ በጥ ኢልካ ክትነብር። ደም ከይብልካ እንዲ ደም ከይብልክ እንዲ ከምኡ ኢልክ ትሓስቢ። ኣብዚ ሰዓት እዚ ከምኡ ኢሉ ዝሓስብ ኣነ ኤርትራዊ እየ ክብሎ ከማን ክሕፍሮ ኣለዎ። ሃገር ምህናፅ ዝፀልእ ወይ ዘይፈልጥ ኤርትራዊ የለን። እቲ ዘሎ መሪሕነት ቅድሚኻ ኣቃውማ ሃገር ፈልጥ፣ ሃገር ከመይ ገይሩ ምፅዋ ፈልጥ። ካብ ሓደ ሸውዓተ ሸሞንተ ሰብ እዩ ሃገር ኣቂሙ ትርኢ ኣለኻ። መንግስቲ ኤርትራ ተባሂሉ ዓለም ፈጥ ፈጥ ኣቢሉ ኣብራኻ ሓምሽሹ ሓሞት ኣፍሲሱ ብቕልፅሙ ዝነብር ዘሎ መሪሕነት ካብ ሰለስተ ኣርባዕተ ሰብ ከምዚ ኸማይ ከምዚ ኸማኻ ተበጊሱ እዩ። ንፁር ዕላማን ራእን ዝነበሮ እዩ። መስዋእቲ እናኸፈለ ከሎ ዝደልዮ ዕላማ ግን ነይርዎ። ናፅነት ንህዝቢ ኤርትራ ከምፀሉ እዩ። ዲሞክራሲ ንህዝቢ ኤርትራ ከስፍነሉ እዩ። ህዝባዊ ግንባር ንዲሞክራስን ፍትሕን ክበሃል ከሎ ከም ስም እኮ እዩ። ማህበራዊ ፍትሒ የለን ድዩ ኣብ ኤርትራ? ትራንስፖርት ዘይብሉ ዓድታት ኣሎ ድዩ ብኤርትራ? ፅርግያ ዘይብሉ ኣሎ ድዩ ኣብ ኤርትራ? ይውሓድ ይብዛሕ እየ ዝብለኩም ዘለኹ። ሕክምና መወከሲ ሆስፒታል ዘይብላ ኣላ ድያ ኣብ ኤርትራ? መባእታዊ ቤት ትምህርቲ ዘይብላ ኣላ ድያ ኣብ ኤርትራ? ማሕበራዊ ፍትሒ ዝበሃል እዚ እቲ ዲሞክራስን ፍትሕን ዝበሃል ፍትሒ ንህዝቢ ኤርትራ መንግስቲ ኤርትራ ገይሩሉ። ፀጊብካ እንተዘይገዲፍካዮ ስጋዕ ኣፍንጫኻ ደመር መርሕነት ኣለና። ኮይዱ ብፆትና ኣለዉ። ገሊኦም ኣብ ኣሜሪካ ዝመሃሩ ኣለዉ፣ ብገንዘብ መንግስቲ እየ ዝብለኩም ዘለኹ። ገሊኦም ኣብ ሩስያ ኣለዉ፣ ገሊኦም ኣብ ህንዲ ኣለዉ። መንግስቲ ኤርትራ ገንዘብ ከፊሉ ምህሮም። ምሽ ንሳቶም ገንዘብ ከፊሎም ክመሃሩ? ገንዘብ ከፊሉ ዘምህር መንግስቲ እዩ ዘሎ ንዕብየት፣ ንለውጢ፣ ንስልጣነ ናይቲ ሃገር። ስለዚ ንስኻ ነዚ መምህር ትኾንሉ፣ መዓስ ሃገር ከም ትህነፅን ኣይትህነፅን ንስኻ ትነግሮ፣ መዓስ ፖላሶ ስራሓን ኣይስራሓን ንስኻ ክትነግሮ፣ መዓስ ፅርግያ ስራሓን ኣይስራሓን ንስኻ ክትነግሮ፣ በየናይ ስነ መጎት እንታይ ከ ዓቕሚ ኣለካ ኣለኒ? ንመምህር ተማሃራይ ኣይምህሮን እዩ። ንደንቆሮ ከዓ፣ ንምሁር ከዓ ደንቆሮ ኣይመርሖን እዩ። ንዓሻን ስሱዕን ከዓ ለባም ከዓ ንለባም ክመርሖ ኣይክእልን እዩ። ዓሻን ስሱዕን ንለባም ኣይመርሖን እዩ። መሪሕነት ህዝባዊ ግንባር ዘይፅወር ፀይሩ፣ ዘይስከም መስገደል ሰጊሩ ነዛ ሃገር ስጋብ ሕጂ ጠጠው ኣቢልዋ ዘሎ። ዓይና ደፍጥጠላ የለ፣ ብርኩ ድንብርከኸላ የለ፣ ፀጉሩ ድኽንትተላ ድምሽጠላ የለ። ሃገር ከም ሃገር ክሳብ ሕጂ ሕፍርትን ክብርትን ገይሩ ዘምፀ መስዋእቲ ስለ ዝኸፈልና ኣይኮነን፣ ሓያል መራሒ ስለ ዘለና ጥራይ። ስለዚ ነዚ ሓያል መራሒ ኣፍቅሮ፣ ኣኽብሮ፣ ከቢርካ ተፈቂድካን ክትነብር። ካልእ ኣይተማዕዱ፣ ካልእ ኣይትርአ፣ ካልእ ኣይትርኣይ። ዋላ እንተረኣኻ እንተሰማዕኻ ኣይትረክብን ኢኻ። ክትሕሱ እንተዘይደሊኻ፣ ክትሕሱ እንተዘይደሊኻ። ሃገር ስቕ ኢልካ ኣይኮነን ብቐንጠመንጢ ይመፀን ሃገር። ሓያል ርእሲ ዝተኸፍሎ እዩ፣ ስቲል ስጋዕ ሕጂ ይኽፈለሉ። ኣበይ ናይ ክፍለ ዓለም ርኢኻ ኢኻ ከምዚ ኣነ ንስኻን ክነብሮ ዘይክእል ዝነብር ዘሎ መራሒ? ከምዚ ንስኻ ትኽደኖ ኣነ ዝኽደኖ ዘይክደን መራሒ ኣበይ ናይ ዓለም ኢኻ ርኢኻ? ኣየናይ ወዲ መራሒ 20 30 መካይና ገዲሙ ዘይከይድ? ኣየናይ ወዲ መራሒ ብጋርድን ብዶላራትን ዘይፃፋዕ ዓዲ ዓዲ ዘይገሻ ኣበይ ናይ ዓዲ ኢኻ ርኢኻ? ኣብታ እንኮ ዲሞክራሲያዊትን ፍትሕን ዝነገሰ ሃገር ኤርትራ እንተዘይኮይኑ ኣብ ካልእ ኣህጉር ኣፍሪቃ ኣይትረክብ፣ ኣብ ካልእ ኣህጉር ኤውሮጳ ኣይትረክብ፣ ኣብ ካልእ ሃገር ኤሽያ ኣይትረክብን ኢኻ። ወዲ መራሒ መራሒ እዩ። ወዲ መራሒ ክቡር እዩ፣ ሃብታም እዩ፣ ሕፉር እዩ። ገዝኡ ፍሉጥ፣ መግቡ ፍሉጥ፣ ድቁስ ፍሉጥ። ኪዱ ኣብ ኣቦታትና ኪዱ። ወዲ ጀነራል ኣብ ፅርግያ ክፀንሓኩም እዩ፣ ወዲ ፕረዚደንት ኣብ ፅርግያ ክፀንሓኩም እዩ፣ ጓል ፕረዚደንት ኣብ ፅርግያ ክፀንሓኩም እያ፣ ከም ሰብ ኣብ ትራንስፖርት ገይራ ክትከይድ። እዚ ዲሞክራስን ፍትሕን ዝበሃል ኣብ ኤርትራ ጥራይ እዩ ዘሎ። መሰረታዊ ዓወት እኮ ኣብ ዕላማኻ ምፅናዕ እዩ። ንምንታይ ኢና ኣብ ዕላማና ዘይንፀንዕ? ፅኑዓት ዘይንኸውን? ሓቂ ዘይንፈቱ ኸ? ስለምንታይ ኢና ተረርቲ ዘይንኸውን ኣብ እምነትና? እምነት ሃይማኖት ጥራሕ እኮ፣ እምነት ኣብ ሃገርን መንግስትን። ስለዚ እዚ ወዲ ከምዚ ንሕና ከማን እቲ ኣብዚ ዘለና ንዓይ ጠዓመኒ ኢና ክንብሎም ፀኒሕና ስነ ጥበባውያንና። እወ ግደፍዎ፣ ኣብ ውሽጢ ዘለኹም ግደፍዎ፣ ኣብ ደገ ዘለኹም ግደፍዎ። ዋላ እዞም ኣብዚ ዘለና ኣነ ንስኹምን ኣብ ኤርትራ ከምዚ ክስራሕ እዩ፣ ኣብ ኤርትራ ከምዚ ከፍቅድ ነይርዎ። ሎምስ በቃ እቲ መንግስቲ ተስፋ ዘይብሉ ኮይኑ፣ ተስፋ ስኻ ቅድም ተስፋኻ እንታይ እዩ? ኤርትራ ክትምዕርግን ክትብልፅግን እንዲ። እወ መን ንመን ኢልካ ሕተታ ንነብስኻ። ኤርትራ ንኤርትራውያን እያ። ቀዳምነት ንመን? ነቲ ንስሊኣ ኢሉ ዝስዋእን ዝስንክልን ኣብቲ ድፋዕ ዘሎ። ከይትጋገይ፣ ከይትጋገ። ንዕኦም ኣብ ቅድሚት እንተዘይጌርናዮም ኩሉ ግዜ ኣብ ስስዕትን ምግባትን ኢና ክንጎይ። ንዕኦም ኣብ ቅድሚት እንተጌርካዮም ኣይትጋገን ኢኻ። ኣብ ጉዕዞ ህይወትካ ኩሉ ግዜ ከይትጋገ መታን ኣነ ዝጥቀመሉ ኣሎ። ኣቦኻን ኣዴኻን ኣብ ቅድሚት ግበሮም። ነቦኻን ኣዴኻን ክትኣሊ ዕጫኻ እምበር ምርጫኻ ኮይኑ ይፈልጥን እዩ። ከይትጋገ መታን ግን ኣብ ቅድሚት ትገብሮም። ካብኦም ሓሊፍካ ኢኻ ንስድራ ቤት ክትኣሊ ትኽእል። ንኸይንጋገኻ ኩሉ ግዜ ነቶም ኣብቲ ግንባር ዘለዉ ብፆትና፣ ኣሕዋትና፣ ኣቦታትና ንዕኦም ቅድም ንርኣዮም። ንሶም ከይሓለፈሎም ክሓልፈልካ ትምነ። መን ኢኻ? መን ኢኺ? መን ኢኻ ኣነ? ንሶም ሰማይ ጠቀስ ከይወነኑ ክትውንን ትደሊ መን ኢኻ? መን ኢኺ? ሕተታ ንነብስኻ፣ መታን ከይትጋገ እየ ትብል ዘለኹ። ንዕኦም ኣብ ቅድሚት እንተዘይጌርካዮም፣ ኣብ ኣፍካ ዝኣቱ ጥራሕ ኢኻ ትርኢ፣ ኣብ ዓይንኻ ደብለጭልጭ ጥራሕ ኢኻ ትርኢ። ቅድም ንዕኦም ረኣዮም ከይትጋገ መታን። ንሳቶም እንታይ ይገብሩ ኣለዉ? ስለምንታይ ኣብ በረኻ ሰፊሮም ኣለዉ? ስለምንታይ ደቆም መዓኮሮም ተቐዲዱ ከይድ ኣለዉ ኢልካ ሕተታ መቕድም ነብስኻ፣ መልሲ ክትረክብ ኢኻ። ሃገር ኣብ መኸተ ስለ ዘላ እያ። ንስኻ ኸ ክትምክት መሰል የብልካን? ብገንዘብካ ክትምክት መሰል የብልካን? መሰል የብለይን። ንስኻ ሃገር ክትሃንጽ ኣብ ደገ ስለ ዝሰፈርካ፣ ንሳቶም ከኣ ነቲ ፖላሶ ናትካ ክሕልዉ ክሓድሩ፣ ነቲ ፖላሶ ናትካ ክሕልዉ። ምኽንያቱ ጸጥታ ዘይብላ ሃገር እንታይ ኮነካ ፖላሶ? ጸጥታ ዘይብላ ሃገር እንታይ ኮነካ ትካል? ጸጥታ ዘይብላ ሃገር ንምንታይ ኢኻ ኢንቨስት ክትገብር ትብህነ? ጸጥታ ዘለዎ ሃገር እንዲኻ ደሊኻ። እቲ ጸጥታ ዘውሕሰልካ ዘይሓለፈሉስ እስኻ ንዑ ክትገዝኦ? ኮር ተገምጠል ይበሃል ናትና። ሓደራኹም ግን ኮር ተገምጠል ይበሃል እዚ። ኣብቲ ግንባር ዘሎ ሓወይን ሓብተይን እንተዘይሓለፈሉ ንዘለኣለም ክሓልፈለይ ኣይደልን እየ ኣነ። እመኑኒ እየ ዝብለኩም። ነቶም ኣሕዋተይ ኣብኡ ዘለዉ እንተዘይሓሊፍሎም፣ ኤርትራ ንዖም ቀዳመይቲ እንተዘይኮይናትሎም ንዓይ ክትከውን እውን ኣይደልን እየ። ንዕኦም እያ ክትከውን ዝደሊ። ዋላ ሕጂ ጤሳ ውሰዱ እንተዝብሉና፣ ኣነ ከም ሄኖክ ዋላ ሪጋ ሒዘ ከማን ክጽበ ኣይደልን እየ። ኩሎም እዚኦም ተዓዲሎም ድዮም? በጺሕዎም ድዩ ናይ ብሓቂ ኢሎም ሓተትኩ ኣነ። እወ እንተኢሎምኒ፣ በቃ እሞ ብድሕሪኡ ኸዓ ኣነ ሪጋ ሕዝ። እሶም ጤሳ ከይሓዙ፣ እሶም ፕላሶ ከይሃነጹ፣ እሶም ሓንቲ ንመደቀሲ ስታንሳ ከይሃነጹ ክሃንጽ ኣይደሊ፣ ክምነ ኣይደሊ፣ ክሓስብ እውን ኣይሓስብን ኣይደልን እየ። ሕልና ኣየፍቅደለይን እዩ። ሕልና ገይረ እየ ዝነብር ኣነ። ብሕልና ክንነብር ይግብኣና። ሕልናና ከዓ ኩሉ ግዜ እንታይ እዩ? ለዋህን ፈቃርን ክኸውን ኣለዎ። ሓቀኛ ከዓ ክኸውን ኣለዎ ሕልናና። ወዲ ሰብ ብሕልና እዩ ዝነብር። ሕልና ወዲ ሰብ፣ ሞተር ወዲ ሰብ ሕልና እዩ። ብሕልና ዘይንቀሳቐስ ሰብ ተሎ ዕዉር እዩ፣ ዓይኒ የብሉ። ብሕልና ዘይንቀሳቐስ ተሎ ሰብ ጸማም እዩ፣ እዝኒ የብሉ። ብሕልና ዘይንቀሳቐስ ኤርትራዊ እንተሎ ኩሉ ግዜ ኣካለ ልሙስ እዩ። ሕልና እንተለዎ ጥራይ ኣብዚ ሃገር በልጺጉ ክነብር፣ ማዕሪጉ ክነብር እንተደልዩ፣ ቅድም ነቶም ንስሊኣ ኢሎም ንስኻ ኢንቨስት ክትገብረሉ ደሊኻ ዘለኻ ሃገር ንዓኻ ክሕልዉ እንድሕር ኮይኖም፣ እሶም ቅድም ክሓልፈሎም ኣለዎ። ናትካ ዋርድያ ኣይኮኑን፣ ንዘለኣለም ኣይኮኑን እዮም ከኣ ኣይትሕሰቦ። ከምኡ ዝገብር መንግስቲ እውን የብልናን። መንግስትና ኣነ ኣዝየ ዘፍቅሮ ዘኽብሮ፣ ሃገር ነቶም ሃገራውያን ጥራይ ትኹን። ሃገራውያን ኣይኮናን ማለት ኣይኮንኩን ዝብለኩም ዘሎ፣ ቀዳምነት ግን የብልናን ንዓና። ክህልወና የብሉን ከኣ። ናይ ብሓቂ እንድሕር ናይ ፈርድ ኮይንና፣ ሃገር ቅድም ነታ ስሊኣ ኢሎም ጋሕ ዝብሉ ዘለዉ፣ ሓደ ኢዶም ቆራጽ፣ ሓደ ኢዶም ጥውይ ዝበለ፣ ሓደ ዓይኖም ዝነጠቐ፣ ሓደ እግሮም ሰፍለል ዝበለ ኣብ ግንባር ኣለዉ ስጋዕ ሕጂ እቶም ሰባት። ክዳኖም ዘይቀየሩ፣ ነታ ሚሊታሪ ከማን እንዳሰፈይዋ እንዳሸቀጥዋ ዝኸዱ። እሶም ዘይሓለፈሎም፣ ንስኻ ክትሃንጽ፣ ንስኻ ክትሃንጽ፣ ኣነ ክሃንጽ። ከመይ ገይረ ኤርትራዊ ክኸውን ኣነ? ኣነ ኤርትራዊ ኣይኮንኩን። ንስኹም ኤርትራውያን ኣይኮንኩም። ንብሓቂ ከምኡ ኢልኩም ርእስኹም ትሓሙ፣ ትልፍልፉ፣ ትጽሕፉ ዘለኹም ወይ ትምድሩ። ካብ ሕጂ ግን ኩሉ ግዜ ከምዚ ብጸይቲ ፍረወይኒ ዝበለቶ፣ ኣነ ኣይጸናሕኹን እንድየ ኣለኹ ክመጽእ እየ። ዋላ እኳ ከምቲ ናይ ቀደም መዓልታዊ እንተዘይኣተኹ፣ ንሃገርን ህዝብን ዝጠቅም ዓቕመይ ዘፍቅዶ ከበርክት ድሕር ኣይብልን እየን። ብትካቦ ምጽወታ ኸኣ ኣነ ኣይመጽእን እየን። ክመጽእ እንተኾይነ መስትያት ናይ ህዝበይ እንታይ ከም ዝብለኒ፣ እንታይ ከም ዝብሎ ኣዳልየ እየ ዝመጽእ። ስለዚ ሄኖክ መን ኢኻ እንተትብሉኒ፣ ንህዝቢ ኤርትራ ዘፍቅሮ፣ ዘኽብሮ፣ ንመንግስቲ ኤርትራ ዘፍቅሮ፣ ዘኽብሮ፣ ካብኡ ብምውላደይ ናተይ ኣቦ ምዃኑ ዝሕበን፣ ሓበን ብሓበኑ ፍልይ ዝበለ ሓበን እዩ ዘለና መሪሕነትና። ፍልይ ዝበለ ፍቕሪ ኸኣ እዩ ዘለና መሪሕነትና። ምኽንያቱ ኤርትራዊት ኣደ ዕድለኛ ምርቕቲ ኸኣ እያ። ማህፀና ኩሉ ግዜ ብሩኽን ቅዱስን እዩ። ንምንታይ ብሩኻትን ቅዱሳን መራሕቲ እያ ትወልድ? ብሉፃን ሕሩያን ደቃ ከተሰውእ ከላ ኣብ ነፍሲ ወከፍ ኩርናዕ ናይ ገዛ እዚኦም እዮም እቶም ምዑታት ጀጋኑ ደቂ ኺዱ ዝሃበ መሪሕነት ህዝባዊ ግንባር እዩ። ኣብ ማንም ዓለም ደሊኻ ኣይትረክብን። እዛ ምዕብልቲ ዓለም ትብላ ዘለኻ፣ እዛ ሓያላት ኣይትረኽባን ኢኻ። ሰብን ኣድግን ሓደ እዩ ካብኦም። ንሓንቲ መዓልቲ ጥራይ መይቱ ዝበሃል። ኣብ ክብሪ የለ፣ ኣብ ታሪኽ የለ፣ ኣብ ምስሊ የለ፣ ኣብ ስእሊ የለ፣ ኣይትረኽቦን እያ ኤርትራ ኣዲኡ። ሓበን ኤርትራዊት ኣደ መሪሕነት ህዝባዊ ግንባር እዩ። ደቃ ጥራሕ ኣይኮኑን። ኣበይ ከም ዝወደቁ፣ ኣበይ ከም ዝነበሩ፣ ብርሳስ ድዩ ብፈሓም ድዩ፣ ኣብቲ ጽንኩር ኩነታት መዛግብ ታሪክ ኤርትራ ኩሉ ግዜ ዕጹው ሕፉር እዩ። ዝኾነ ሰብ ክደፍሮ ዘይክእል እዩ። እዚ ከዓ እቲ መሪሕነት ዘምፅኦ እዩ። ስለዚ ንመሪሕነት ህዝባዊ ግንባር እንተጎዲልዎ ንሓግዞ፣ እንተዓሪቑ ንክደኖ፣ እንተ ዓንያ ሃገር ንህነፃ ኣነ ንስኹም ጥራይ ካባና ከይትሓልፎ፣ ኣብ ካልእ ከይትኸዱ። እቲ ግንባር ዘሎ ሃገር እዩ ዝሕሉ ዘሎ። ኣነ ንስኹም ንሃገር ንህነፅ። ንሃገር ምህናፅ እንታይ ነበርክት ኣለና? ገዲፍናዮ ከማን እቲ ድራር ሰማእታት ዝበሃል ገዲፍናዮ። ኣዴታትና ብድራር ሰማእታት ብተበራዓት እንዳገበራ ነዛ ሃገር ኣፅኒሕና። እዚ ኩሉ ወራራት ዝሓለፈ እንተየለና ንሕና ኣብ ፖላሶን ኣብ ገለን ጥራሕ ተዋፊርና ንጎይ። ሕጂ እቲ ኤርትራዊ መንነት እንታይ ንገብሮ ኣለና? ጠቕላላ ረሲዕናዮ። ኤርትራዊ መንነት ብኸምኡ ኣይመፀን። ብሉፃን ሕሩያን እንተተኸፊሎምሉ ብክብርን ብፍቕርን ከዓ ተዓቂቡ ክነብር ኣሎ። ኤርትራዊ መንነት ኩሉ ግዜ ስጋ ሰማእታት ክብል ኣሎ። ኤርትራዊ መንነት ስጋ ኤርትራ ኢሉ ክምሕል ኣሎ። ኤርትራዊ መንነት ስጋ ህዝባዊ ግንባር ንዲሞክራስን ፍትሕን ኢሉ ክምሕል ኣሎ። ንዕኡ ክጥዕሞ እየ ዝብለኩም ዘለኹ። ንዓና ክጥዕመና ካልእ መንግስቲ ኣየድልየና፣ ካልእ ኣንቁራ ኣየድልየና። ንኤርትራ ዝሓሊ ካልእ ክፍጠር ኣይክእል፣ ክውለድ እውን ኣይክእል እዩ ብሕጂ። ነቲ ዘሎ መሪሕነትና ግን ዝጎደለ እናመላእና፣ እቲ ዘሎ ጽቡቕ እናዓቀብና ኢና ክንከይድ ዝግባኣና። ምኽንያቱ ብሉፃን ሕሩያን ተኸፊልዎ ነዚ ውድብ ከም ውድብ ክቐውም ጥራይ። ነዚ መንግስቲ እዚ መንግስቲ ስጋዕ ዝቐውም ሲ ብሉፃን ሕሩያት ሓውን ንሓውን ተቓቲሎም እዮም ኣቒሞሞ ነዚ። ኩናት ሕድሕድ ዘይዝክር ሰብ ኣለና። ስለምንታይ እዮም ተቓቲሎም? ነዲኡ ጸሪፍሉ፣ ነዲኡ ሃሪምሉ እኮ ኣይኮነን። ጉዳይ ሃገር እኮ የቃቲልዎ። ጉዳይ መሪሕነት እኮ የቃቲልዎ። ነዚ መሪሕነት ህዝባዊ ግንባር ክቐውም ከም መንግስቲ ካብቲ ብቁፅሪ ዝቁፀሩ ዝነበሩ ውሑዳት ሰባት ህዝባዊ ግንባር ንዲሞክራስን ፍትሒ ኮይኑ ክቐውም ብሉፃን ሕሩያን ተኸፊሎምሉ እዮም። ሕጂ ካልኣይ ክኸፍል ኣነ ካልእ መንግስቲ ከምፅእ ጸጊነ ጸጋጊነ ብደገ ድመፀ ዝተሸለመ ዝተዓመመ ዝተወረቐ ገለ እዚ ከም ኤርትራዊ ክትሓስብዎ ከማን የብልኩም። ክንሓስቦ ከማን ኣይግባአናን። ስለዚ ብምኽንያት ናይ ስነ ጥበባውያን ሎማዓንቲ ምናልባት ነዊሕ ሒዘኩም ኩልኩም እቶም ምሳይ ዘምስኹም ኣዝየ የመስግነኩም፣ ኣዝየ የኽብረኩም። እቶም በዚ ልዕለይ ዘለኹም ዳዊት፣ ፍሬታ፣ ለቲና፣ ሰሎሞን ብሓፈሻ ኩልኩም እቶም ኣብዚ ምሳይ ዘምስኹም ኣዝየ የኽብረኩም፣ ኣዝየ ደመስግነኩም። ነፍሲ ወከፍ ኤርትራዊ ግን ብዘለና ዓቕምና ክነበርክት፣ ነቲ ዝደኸመ ሓውና ክንሕግዞ፣ ነታ ዝደኸመት ሓውና ክንሕግዛ፣ እቲ ኣክቲቪስት ዝበሃል ተራ ኣለዎ። ተርኡ ኸ እንታይ እዩ? ነቲ ሃገራዊ ንቕሓት ዘይብሉ መንእሰይ ሃገራዊ ንቕሓት ክዕጥቕ፣ ነቲ ኣበርክቶ ዘይብሉ መንእሰይ ኣበርክቶ ከም ዘለዎ ከም ዝገብር፣ ነቲ ዝተጋገየ ዝእርም እምበር ዝፀርፍ ኣይኮነን። ስለዚ ጌጋ እንተሪእና ክንእርም ኢና ዘለና፣ ክንፃረፍ የብልናን። ንኤርትራዊ ከዓ ክነፍቅሮን ክነኽብሮን እዩ ዘለና። ንምንታይ ቻይናዊ ሒዝና ንኤርትራ ክንኣቱ ኣይንደልን? ናይ ኤርትራዊ ኢና። ናይ እቲ ሕማቕ ነንፍዖ፣ እቲ ዕጥቂ ዘይብሉ ንዕጥቆ። እቲ ኣክቲቪስት ዝፃወሮ ታራ እዩ። እቲ ናይ ምፅራፍ፣ እቲ ስቕልካ ሸንኮለል ዘሎ ኣብዚ ቲክቶክ ዲኹም ኣብዚ ዩቱብ ትብልዎ ገለ መለ፣ እዚ ቢዝነስ እዩ። ካልእ ወላ ሓንቲ ነገር የብሉን። እዚኦም ስጋ ኤርትራ ኢሎም ፅፍሮም ኣይቅጥቀጡን እዮም። ስጋ ኤርትራ ኢሎም ከዓ ነዛ ሕንቅል ሕንቅሊቶም ኣይህረሙን እዮም። ድህረሙ ነይሮም እንተዝኾኑ 10 ዓመት ዓየምሉ፣ እዚ ኩሉ ሚልዮናት ዶላራት ገንዘብ ሒዞም ሓንቲ ስድራ ስዉእ፣ ሓንቲ ኦርፋን ዝኸፈትዎ ይረኣናን። እቶም ሓያላት ዩቱበራት ዝበሃሉ ናይ ካልእ ዓለም ንሪኦም ኣለና። ክንደይ ሚልዮናት ህቡ፣ ክንደይ ኣሽሓት ህቡ። ንምንታይ? ነቲ ዝተፀገመ ሕብረተሰብ የለን። ግን እዚኦም ኣብ ኤርትራ ድኻ ኢሎም ስእሉ። ድኻ ዘይብላ ሃገር ኣላ ድያ? ኣደይ ከማን ድኻ እያ። ኣነ ኣብዚ ከለኹ ከምቲ ዝደልዮ ክዳን ኣይትኽደን እያ ኣደይ። በርኪ ኣኻሊ ይብለይ ንኸውን ኣነ ነደይ። ድኻ ዘይብሉ ኣብ ዓለም ሙሉእ የለን። እቲ ዝገርመኩም ኣብ ፅርግያ ደቂሶም ኢሎም ሰብ ክስእሉ ከለዉ ኣብ ኣሜሪካ ኮይኖም ሰብ ዝስእልኹም ኢሎም። ኣብ ኣሜሪካ ልዕሊ 160,000 ሆምለስ ኣለዉ ሓደ ከተማ። ክንዲ ኣርባዕተ ዞባ ናይ ኤርትራ ዳርጋ እዩ ክትብሎ ትኽእል። 160,000 ሆምለስ እንድሕር ኣልዮም ኣብ ፅርግያ ተጓሒፎም ኣብኡ ዝበልዑ ኣብኡ ድሓርኡ እዮም ዝብለኩም ዘለዉ። ኣብዚኦም ሃገር እዚኦም ኮንካስ ኣብ ኤርትራ ዲሞክራሲ ክተንግሲ ሰለስተ ሰባት ኣርባዕተ ሰባት ስኢልካ ነዛ ሃገር እዚኣ ንናዕቢ ከምፃላ እያ ትብል። ስቴስ ክርሳን ዶ? ለማናይ እንድኻን ዘይብሉ ሃገር የለን። እኳ ዳ ኣብ ኤርትራ ጭዋ ኣለና፣ ጭዋ ባህሊ ኣለና። ንዝተፀገመ ዝሕግዝ፣ ንዝዓረቐ ዝኸድን፣ ደገ ዘይውፅእ ሕብረተሰብ ኣለና። ጎረቤት ንጎረቤት ገንዘብ ኣይኮነን ጣይታ ለቂሓ ትሓድር እያ። ኣጋይሽ ክመፅዋ ከለዉ እሳ ፆም ሓዲራ ነጋይሽ ተድር። እዚ ሕብረተሰብን ባህልናን ሕብረተሰብናን እዩ። ስለዚ ብዛዕባ ኣብ ኤርትራ ዘሎ ድኽነትን ሽግርን እዞም ንብለኩም ዘለኹም ስነ ጥበባውያን ክሕግዙ ግብኦም ነይሩ። እዞም ዝብለኩም ዘለኹ ዩቱበራት ከዓ ክሕግዙ ግብኦም። ኣብ ከምዚ ግን የለውን። ስለዚ እዚኦም እንታይ ከመይ ጌርና ኢና እሞ ንሕና ምሳና ኣለዉ ክንብል? ምሳና ድየ ኣለዉ? ናትና ክንብሎም? ምሳና ብጀው ኣለዉ፣ ምሳና ዝሳተፉ ኣለዉ። እዚ ዘሎ ድኻ ሕብረተሰብ ከ ኢዱ መኒዑ ረብሪቡ ንኤርትራ ክሕግዝ? መንግስቲ ኤርትራ ብምንታይ ኣሎ ኢልካ እንድሕር ኢልካ በዚ ሕብረተሰብ እዚ፣ በዘን ኣዴታት እዚኣተን እዩ። እመኑኒ፣ እዘን ኣብዚ ዘለዋ ኣዴታት ዋላ ብወዲ ተባዕትዮ ውድድር እንተዘምፃልኩም ቅድሚ 7 ዓመት ተዛሪበ እየ ነይረ። ብውድድር ዋላ ስታቲክስ ተትመፅእ 0.00 የለናን ደቂ ተባዕትዮ። ሃገር ብአን እያ ቆይማ ዘላ። ዋላ ጅግንነት እንተመፂኻ እየ ዝብል ዘለኹ ኣነ። ዋላ ብትብዓት እንተመፂኻ ልዕሊአን የለን። እዚ ኣብዚ ዘሎ ወዲ ተባዕታይ ከምዚ ኸማይ ላንጋ ላንጋ እዩ፣ ወላ ሓንቲ ዋጋ የብሉን። ብኣፉ ጥራሕ ኣብ ፌስቡክ ክግትር ክምድር ኢኻ ትሰምዖ ዝበዝሕ። ኣብቲ ሪያሊቲ መፂኻ ግን ሰን እየን ጀጋኑ። ዋላ ኣብ ምሃብ፣ ዋላ ኣብ ጅግንነት፣ ዋላ ኣብ ትብዓት፣ ዋላ ኣብቲ ቆራፅነት ዝበሃል ኣብ ነፍሲ ወከፍ ንሳተን፣ ዋላ ኣብቲ ሃገር ምፅናዕ ኸ ኣብ መሰረታዊ ዓወተን ኣብ ዕላመን ንፅኑዓት እየን። እዚአን እየን ኣዴታት። ነዚአን ዘየኽብር ዝኾነ ስነ ጥበባዊ ይኹን ዋላ ናይ ዩቱበራት ከመይ ጌርካ ኤርትራዊ ትብሎ? ስለዚ ኣነ ናይ ሎሚ ምሸት ኣዝያ ነዊሓ ኣይትሓዙለይ። ስለዚ ኣብቲ ኮሜንት እውን ክትፅሕፉለይ ትኽእሉ ኢኹም። ፅን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ንተሓላለ፣ ንከባበር ከ፣ ንተሓቋቆፍ፣ ንተሓጋገዝ። እቲ ኤርትራዊ መንነት ኩሉ ግዜ ኣብኡ እዩ መቐረቱ። ኣብ ስስዕቲ መቐረት የብሉን ኤርትራዊ። እዚ ናይ ጎረቤትና እዩ። እዚ ሕማም እዚ ናይ ጎረቤትና እዩ። ንዓይ ጥራይ እዩ። ንዓይ ድብል የለን ኣብ ኤርትራ። ንስድራይ፣ ንሃገረይ፣ ንህዝበይ፣ እዚ እዩ ናይ ኤርትራዊ ባህሊ ታሪኽ። እዚ ሕጂ በዚ ባሕሪ ክንመፅእ ከለና እኮ ሓሙሽተ ሰብ ተሊኻ ሓደ ሰብ ግደ የብሉ ተኾንካ ኣብ ማእኸልካ ትእትዎ ከይፈተኻ ነቲ ሰምሳሪ ኣብኡ ትዎ ትብሎም ነቶም ክልተ ሰብ የብሉን ኣይትገድፎን ኢኻ ሓውኻ። ከምኡ የለን ሕጂ። ስለምንታይ? ንምንታይ ኢና ንቕየር ዘለና? ንምንታይ ኣብ ስስዕቲ ንኣቱ ዘለና? ገንዘብ እኮ ፅቡቕ ዓራት ኢኻ ክትገዝኣሉ ትኽእል እምበር ኣየደቅሰካን እኮ። ልዋም ለይቲ እኮ ይሕድረካን እዩ። ንስኻ ብሕልናኻ ሃብታም ኩን። ብሕልና ኤርትራዊ እንድሕር ትንቀሳቐስ ኮንካ እመነኒ ኩሉ ሻዕ ሃብታም ኢኻ። ስለዚ ብሕልናና ንንቀሳቐስ ክብል እየ ዝደሊ። ኣዝየ የመስግነኩም። ከምቲ ወትሩ ፅን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ክብርን ሞገስን ነቶም ንስለይ ንስሌኹም ኢሎም በጃ ዝሓለፉ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ንዖም ከዓ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንሓፋሽ፣ ዓወተ እግሪ ሕግ ገቢል ኤሪትሪያ።